ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይበጽሐናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። እንታይ ክንርእየለን? ዋእ፣ ርግኣት ሓፍተይ ከኣ ነዚአን ክንርእየለን ኢልኪ፣ እዘን ሕማቕ ዕድለን ኣብዚ ተኣሲረን ዘለዋ ብቆልዕተንስ እንታይ ክንርእየለን ኢና ንርኣየን ትብሊ ትብላ። ዋእ፣ ዘውዲ ሓፍተይ ንርኣየን ሰላም ከኣ ንብለን ትብላ። ይመጻ። ዝጸልኣ መዓልቲ እያ እሳ። ክትሸይን ኢላ ውጽእ ምስ በለት፣ ሓደ ካብቶም ወደ ገባዩ ጉቡጥ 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 ኢሉ መጺኡ ንዒ ኢልዋ። ስዉእ እስክንድር ብረት ድፈቱ፣ ዕጥቂ ድፈቱ፣ ሙሉእ መዓልቲ ነታ ብረቱ፣ ነታ ሕጂ በብሓደ ጸዊዖም እቲ ኦርኒክ ይወስዱልካ። ሽዑ ሕጂ ዜግነትኪ ኢሉንስ፣ ኣነ ኤርትራዊት ኢለ። ፍሽኽ ኢሉ። ኢትዮጵያዊት ኢኺ፣ ኢትዮጵያዊት፣ ሓቢ ኢሉ፣ ኢትዮጵያዊት ኢሉ። ለካ ዘለኹ ካብ ንኣቱ ለይቲ ንግሆ እንዲና ኣቲና ንሓስሓስ። ንግሆ ምስ ኣተና ሰዓት 8 ሰዓት 9 ኣይኮነት እንታ ጓል ትነግረና ደላ። ኣደይ ከም ደላ ረረት ከላ፣ ኩሉ ግዜ ኲናት፣ ኩሉ ግዜ መከራ፣ ኩሉ ግዜ ሽግር፣ ኩሉ ግዜ ሬሳ ትርእየሉ ቦታታት እዩ ከረን። ሕጂ ንሕና፣ ዕለት 31 ወርሒ 12 83 እያ። መወዳእታ እያ ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕሚ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። ዓይኖም ሰለም ዘየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፍንክት፣ ንጸላኢ ከየብሉ ፍንክት። ኣኽራን ጎቦ ምስ ኣስሓይታ፣ ጥሜት ዕርቃን ናይ ጸሓይ ሓልሓልታ፣ ዘይሃልኮም ሽግር ምስ መከራ፣ ተመስኪሩሎም ኣቦ ኤርትራውያን፣ ተመስኪሩሎም ኣቦ ኤርትራውያን። ዓይኖም ሰለም ዘየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፍንክት፣ ንጸላኢ ከየብሉ ፍንክት። ሽማግለ ቆልዓ ምስ ሰበይቲ፣ ሓሓሪዱ ደም ናይ ሰብ ዝሰቲ፣ ዝዘመተ ዝዘንበለ፣ ብጥይት ሰውራ ኣብ ሰውራ ተፈርደ፣ ብጥይት ሰውራ ኣብ ሜዳ ተፈርደ። ዓይኖም ሰለም ዘየበሉ፣ ዘይሕለሉ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፍንክት፣ ንጸላኢ ከየብሉ ፍንክት። ኣኽራን ጎቦ ምስ ኣስሓይታ፣ ጥሜት ዕርቃን ናይ ጸሓይ ሓልሓልታ፣ ዘይመልኮም ሽግር ምስ መከራ፣ ተመስኪሩሎም ኣቦ ኤርትራውያን፣ ተመስኪሩሎም ኣቦ ኤርትራውያን። ሽማግለ ቆልዓ ሰበይቲ፣ ሓሓሪዱ ደም ናይ ሰብ ዝሰቲ፣ ዝዘመተ ዝዘንበለ፣ ብጥይት ሰውራ ኣብ ሜዳ ተፈርደ፣ ብጥይት ሰውራ ኣብ ሜዳ ተፈርደ። ዓይኖም ሰለም ዘየበሉ፣ ዘይደኽሙ ፍጹም ዘይሕለሉ፣ ዝቃለሱ ንናይ ህዝቦም ድሕነት፣ ንጸላኢ ዘየብል ፈልከ፣ ንጸላኢ ዘየብል ፈልከ፣ ንጸላኢ ዘየብል ፈልከ። መርሓባ ደቂ እምባ፣ ሰብ ክልተ ክረምቲ፣ ክልተ ወደባት ባሕሪ፣ ሎሚ እውን እንቋዕ ገጽ ንገጽ ኣረኣየና፣ እንቋዕ ኣራኸበና። ንሕና ማይ ዘይጠዓመ ሓድሽ ዓመት ምስ ቅንያት ኣውደ ዓመት ልደተ ክርስቶስ ኮይኑ በዘቕዘቕ ክንብል ኢና ቀኒና። ግን ሳዕስዕ እሞ ሓዳርካ ኣይትረስዕ ኮይኑ፣ ነቲ ብሳላ ምክትታልኩምን ሓበሬታኹምን ሞራልኩምን ሓበሬታታትኩም ብምድግጋሙ፣ ናብ ዘይደክም ፈረስ ኮይኑ እንዳጋለበ፣ ሎሚ እውን ንኸረን ገጹ ሒዝና ኣትዩ ኣሎ። ምስ ገዲም ተጋዳላይ ስነ ጥበባዊ ሰመረ ሊላይ፣ ቀይሕ ዕምባባ ከረን፣ ዕባይ ቤት ትምህርቲ ሰውራ፣ ዓባይ ድስቲ፣ ጀሚርናዮ ዝነበርና ትዝክሮ ዶ ዝብል ኣርእስትና፣ ደቂ ከረን ሰመረ ሊላይ ዝኣክል ሓደ ካብ ቀያሕቲ ዕምባባ ከረን፣ ቁሩብ ቁንጣሮ ካብቶም ንዋጋ ሓርነት ዝተኸፍሉ ስዋኣት ዝመጹና እንዳልዓልኩሞ ከለኹምሲ፣ ኣብ ከረን ዓባይ ዘይኮነ ንምንታይ ዝብል እንድዩ። ደለይቱ ብምንባርና ሎሚ ኣንጊህና መጺና፣ ገለ ካብቶም ዝበልኩሞም ተረፍ ዋጋ ናይዚ ነዊሕ ጉዕዞ ናጽነት ቀያሕቲ ዕምባባ ሕጂ እውን ኣብ ከረን ኮይንና ኢና ከነዘንትዎ ደሊና ዘለና ብምባል ኣብዚ መጺና ንኹሉ ወዲ ከረን ሓደ ተዘክሮ ክኸውን ን78 ሓርነት ከረን ክትምለሱ ምእንቲ ብምባል ሽዑ እንዳ ባስኩሲ ሕጂ ከረን ሆቴል ኣብቲ ዝባና ኮይና ንቡምልእታ ከረን እንዳ ማዕደና ከነርእየኩምን ክንሪኦን ኣብ ንኽእል ቦታ ኮይንና ኢና ነዚ ዕላል እዚ ክንቅጽሎ ኢልና ኣምጺና። ሎሚ ኸኣ ምስ ሰመረ ሊላይን ምስቶም ሓንቲ ካብቶም ውጻምዓት ዝበሃሉ መተዓብይትና ቤት ትምህርቲ ሰውራ ሲስተር ምጽላል ተስፋማርያም ሓዊስና ኢና ንኹሎም ቀያሕቲ ዕምባባ ከረን ወኪልና ከመይ ነበረ ጉዕዞ፣ ናበይን ናበይን ተኸደ፣ ድሕሪ ምምላስ ከቢድ ዋጋ ናጽነት፣ ድሕሪ ናጽነት ከረን እንታይ ትመስል፣ ከመይ እዮም ዝነብሩ ዘለዉ ቀያሕቲ ዕምባባ፣ ተመሊስና ከመይ ሓለፈ፣ ኣካ ነበረ፣ ትዝክርዎ ዶ ብምባል ነዛ ትዝክሮ ዶ ትብል ኣርእስትና ኣብ ከረን ኮይንና ኢና ከነዘንቱ መጺእና ዘለና እሞ፣ ሕጂ እውን ደጊመ እንቋዕ ገጽ ንገጽ ኣረኣየና። ምኽንያቱ ሓደ ሰሙን ወይ ከዓ ሓንቲ ሰሙን ሓሊፋትና እያ። ሓንቲ ሓሙስ ከምዚ ዝበልኩኹም ሓድሽ ማይ ዘይጠዓመ ዓመት እዩ። እዚ ኸኣ ንዕኡ ዝመስል ጌርና ክንሰግሮ ኣለና። ብድሕሪኡ ኸኣ ልደተ ክርስቶስ ልደት ብምዃኑ ኣብ ካልእና ቀኒና ነዚ ጉዕዞ እዚ ምስ ስነ ጥበባዊ ገዲም ተጋዳላይ መተዓብይተይ ሰመረ ሊላይ፣ ምስ መተዓብይተይን ሓፍተይን መዋፍርተይ ካብ ከረን ሲስተር ምጽላል ተስፋማርያም ከመይ ቀኒኹም እንዳበልና ነዚ ዕላል ክትከታተሉና ይዕድመኩም ኣለኹ። ምስዞም ደቂ ከረን ናብ ከረንን ብምዃንና ከኣኒ ዕላልና ንጅምሮ ኣለና። ወዲ ሊላይ ድሮ ተላሊኻዮም ኢኻ። እዋ፣ እዋ፣ እዋ። ደቂ ከረን ከምቲ ዝበልክዎም ኣበራበርካዮም ዶ? ኣዘከርካዮም ዶ? እንታይ በሉ እስከ የዕልለና። ሰላም ኢልካ ምስ ኣውድየንስ እስከ ጀምር። እሺ፣ ዝኸበርኩም ተዓዘብትና፣ ከምቲ ዝጠቐስኮ ዝሓለፈ ቅንያት መቸም ብዙሓት ግብረ መልሲ ዝሃብኩምኒ ኣለዉ ብዙሓት። ስለዚ እቲ ህላወ ናትና ህላወኹም ስለ ዝኾነ ብመንገድና ከረን ጽቡቕ ከም ዘላለኻና፣ ብዙሕ ነገራት ጠፊኦም ዝሓሲሶም ዝነበሩ ከም ዝጠቐስካ ሓበሬታታት ሂብኩምኒ እሞ፣ መቸም ኣብቲ ኢንተርቪው ጽቡቕ ንኽትቅበልዎ ወይ ድማ ጽቡቕ ንኽትዕዘብዎ በዓል ሙሉእ ተስፋ እየ። በዛ ኣጋጣሚ ኩልኹም እቶም ግብረ መልሲ ዝሰደድኩምለይ የቐንየለይ ይብል። ምስ ገበታ ታሪኻ ሲስተር ምጽላል ተስፋማርያም ናይ ሎሚ ማለት እዩ። ኣነ ግን ንምጽላል ተስፋማርያም ጓል 11፣ ጓል 12 ዓመት ለይለይ ትብል ገና እውን ቆልዓ እንኮላ ከረን ክመልሳ። ከረን እንታይ እዩ ዝመስል? ቀይሕ ዕምባባ ከረን እንታይ እዩ? ከመይ እዩ? መን እዩ? እዚ ስለ ዝኾነ ኣነ ሕውስ እየ ኢለዮም። እዞም ትርእይዎም ዘለኹም ግን ኣብዚ መዳሕንቶም ነዚ ሓመድ ከረን ቁሒሞም ዝዓበዩ ቀያሕቲ ዕምባባ ከረን ኮይኖም በቲ ጸሎትን ምሕብሓብ ህዝቢ ከረንን እዮም ከኣ ሳሕል ወፊሮም ኣብዚ ከም ዝምለሱ ክኢሎም። እሞ ምጽላል እስከ ብ ቀይሕ ዕምባባ ክመልሰኪ ሕጂ። ቀይሕ ዕምባባ ከረን። ቀያሕቲ ዕምባባ ከረን ካብ መጀመርያ ኣትሒዙ ከረን ብመሰረቱ ከረንን ከባቢኣን ናይ ኲናትን ናይ ሽግርን ቦታ እዩ። ዋላ ከረን ከይተሓረረት ከላ ኩሉ ግዜ ኲናት፣ ኩሉ ግዜ መከራ፣ ኩሉ ግዜ ሽግር፣ ኩሉ ግዜ ሬሳ ትርእየሉ ቦታታት እዩ ከረን። ማሲ ኩሉ ግዜ ከባቢ ሳሕልን ከባቢ ከረንን ስለ ዝኾነ፣ ይኹነለይ። ከምዚ ስለ ዝኾነ ኩሉ ግዜ ናይ ሽግር ቦታ እዩ። ክንዓቢ ከለና ሲ ብኲናት፣ ብሽግር፣ ብድምፂ ጥይት፣ ብሬሳ ምርኣይ ገለ እዩ ዓቢና ክንዓቢ ከለና፣ ኣብዚ ከረን ክንዓቢ ከለና። ድሕሪኡ ናይ ከረን ጸላኢ ድዩ? ናይ ጸላኢ ዝነበረ፣ ናይ ጸላኢ ጥራይ ዘይኮነሲ ኣብዚ ከባቢታት ናይ በዓል ዖና ምንዳድ ነይሩ፣ ናይዚ ከባቢታት ሽግራት ነይሩ። ተጋደልቲ እውን ኩሉ ግዜ ሰንበት ሰንበት ኣብ ዝኾነ እዋናት ክሳይ ክገብር ከሎ፣ ኲናት እውን ሓደ ሓደ ግዜ ብለይቲ ለይቲ እውን ብተጋድሎ ሓርነት ኤርትራ። ብተጋድሎ ሓርነት መብዛሕትኡ ተጋድሎ ሓርነት እዮም ክኾኑ ዝኽእሉ። ምክንያቱ ከረን ብተጋድሎ ሓርነት ዝተኸበበ ቦታ እዩ ነይሩ። ኩሉ ግዜ ሕጂ ምሸት ምሸት ዳርጋ ድምፂ ጥይት ኣሎ፣ ድምፂ ኲናት ኣሎ። ሕጂ ኩሉ ግዜ ብፍርሒ ኢኻ ትነብር። ክንዓቢ ከለና ብጥይት ድምፂ እዩ ኩሉ ሰብ ዓብዩ። ሞት ኣሎ እንዳበልኩም። እዎ፣ ከምኡ እንዳበልካ ምሽ ኣለካ። ኩሉ ግዜ ኲናት ስለ ዝገብር ኩሉ ኣዴታትካ ኩሉ ግዜ ኣብቲ ትሕቲ ዓራት ይሓብኣኻ፣ ኣብ ትሕቲ ፍርናሽ በራሪት ክመጽእ እዩ ስለ ዝብላ ክስታይ ኣብ ትሕቲ ዓራት ትኣቱ በራሪ ይመጽእ እዩ ምክልኻል ስለ ዝብላ ማለት እዩ። ድሕሪኡ እዚ ሬሳታት ሕጂ ንኣብነት ኣብዚ ከባቢ ኲናት ተተገይሩ ኣብ ከረን እውን ሓደ ግዜ ብዙሓት ሓንሳብ ሰለስተ ሓንሳብ ሓሙሽተ ተጋደልቲ ዝተሃረሙ ነይሮም። ሕጂ ጎቲቶም ኣምፂኦም ኣብዚ ጅራፌሪ። ዋህ፣ ከም ዛንታ እዚኣ ይፈልጣ እየ። ተጋደልቲ፣ ስውኣት ተጋደልትስ ጎቲቶም ኣብ ጀራፌሪ ሰጢሖም። ኣብ ጅራፌሪ ኣምፂኦሞ። ሕጂ ብ ጅራፌሪ ኣምፂኦሞም ሓደ ግዜ ሰለስተ ሓደ ግዜ ሓሙሽተ። ሕጂ እወ፣ ንሕና ሕጂ ከም ዕድሜኻ ከማስ ከምኡ ክትርኢ ዘይግብኣካ ኬድካ ኢኻ ትርኢ። እንታይ እዮም ተጋደልቲ ሃሪሞም ኣምሓሩ ተጋደልቲ ከምዚ ገይሮም ኢልካ ትዘውር፣ ኣፍካ ኣዲብካ ኢኻ ደይብሉ። ማሲ ንምንታይ ሕጂ እሱ እቲ ሬሳታት ኣብኡ ዘቐምጥዎ ዝነበሩ ወይ ከዓ ኣብኡ ጎቲቶም ዘቐምጥዎ ዝነበሩ ሕጂ ንምንታይ እዩ ዕላምኡ? ሰብ ክርዕድ። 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 ክርዕድ መታን። ምሽ ኣለካ ንናጽነት ኢሉ ዝቃለስ ሰብ ንኸይህሉ እንድሕር ደኣ ከይድኩም ከምዚ ክንገብረኩም ኢና ዓይነት እዩ። ሕጂ ክንዓቢ ከለና ኣብዚ ከባቢ ኩሉ ግዜ ሽግር ዘለዎ ከባቢ እዩ ከረን። ማስ ሙሉእ ኤርትራ እኳ ከምኡ እንተኾነ ግን እቲ ከባቢ ከረን ብነብሱ ሳሕልን ጥቃ ባርካን ዝነበረ ስለ ዝኾነ ኩሉ ግዜ ድምፂ ጥይት ኣሎ። ኩሉ ግዜ ምሲ ክትብል ከላስ ብሽቁረራ ኢኻ ትድቅስ። ሕጂ ኸ ኲናት ክገብሩ ድዮም? ሕጂ ኸ ክትኩሱ ድዮም እንዳበልካ ኢኻ ትድቅስ። ሕጂ ክንዓቢ ከለና ንሕና ሓደ ተጋደልቲ ንፈልጥ ነርና። ኣነ ሕጂ ንኣብነት ነበር ተጋደልቲ ዝፈልጥ ነረ ቅድሚ ከረን ምእታዎም ይፈልጥ ነረ ተጋደልቲ። ሕጂ ኣብዚ ከባቢ ስለ ዝጋደሉ ከም ዘለዉ ሲ ትፈልጥ ዕላል ትፈልጥ ዕላል ትፈልጥ። ሕጂ ኣብዚ ከባቢ ከዓ ስለ ዝኾነ ብዚ እድርባይ ብዚ ዓንሰባይ ዓድና ንግደት ገለ ክትከይድ ከለኻ ተጋደልቲ ትርኢ። ሕጂ ተጋደልቲ ትርኢ፣ ኣብኡ ንግደት ክኸውን ከሎ ነቲ ንግደት ዓጂቦም ምስቲ ህዝቢ ክፃወቱ ይሓድሩ ገለ መለ ትርኢ ኢኻ። ሽዑ ብዚ ምስ መጻኻ መጠንቀቕታ ኢኻ ትወሃብ ስድራኻ። ተጋደልቲ ርኢና ከይትብሉ ኢኻ ትበሃል። ምስ መጻኻ ምስ መሓዙትካ ገለ ከይትዕልል መታን ተጋደልቲ ርኢና ከይትብሉ ኢኻ ተባሂልካ። ሕጂ እቲ ኣብ ከረንሲ እቲ ጽልዋ ናይ ገድልስ ዋላ ንኣሽቱ ከለናስ ነይሩ እዩ። ነይሩ እዩ። ከምዚ ዘይፈልጥ ተጋዳላይ፣ ዘይፈልጥ ተጋዳላይ፣ እንታይ እዮም ተጋደልቲ፣ ገሊኡ እውን እንታይ እዮም ተጋደልቲ ሓፂን እዮም ድለብሱ ገለ ዝብል ሰብ ኣሎ። ርሒቑ ካብኦም ዝቕመጥ ከምኡ ዝብል ሰብ ኣሎ። ዘይውግኡ። ከምኡ ዝብል ሰብ ኣሎ። ሕጂ ኣብ ከረን ዝዓቢ ሰብ ግን ካብዚ ወፃኢ እዩ። ካብዚ ወፃኢ እዩ። ዋ፣ ኣብ ጅራፌሮ ኣብ ጅራፌሮ ተፀጢሑ ደቂ 20 ዘይመልኡ መንእሰያት። መንእሰያት። ንዑ ርኢና ኢና ዓቢና። ሕጂ 78 ሓራ ምስ ኮነ፣ እዚ ህዝቢ ክነግረካ ኣይክእልን እየ ብታሕጓስ ነቲ ዝሓለፈ ራህዋ ክህበና እዩ። ኣትሊስት ሲ ብሰላም ደቂስናስ ብሰላም ንትስእ ኢኻ ትብል፣ ናጽነት መጽያ። እወ፣ በቃ ናጽነት መጽያ ኢልካ ስለ ንሓስብ። እቲ ህዝቢ ይርድኦ። እቲ ባህጉ ግን ተተግቢሩ፣ ተጋደልቲ ዘመሓድርዎ፣ ባዕሉ ንባዕሉ ዝመሓደረሉ ከተማ ተፈጢሩ። ተፈጢሩ፣ በቃ ምስ ኣተዉ ባህሊ እዮም ደርእዩ ኩሉ ግዜ። እዚ ሰብ እዚ ጀኮ ክነግረካ ኣይክእልን እየ ብሰብ በቃ። ዕልቕልቕልቕ ንኦም ክርኢ ባህሊ ነይሮም፣ ባህሊ ዓበይቲ እቶም ናይ ቀደም በዓል ፎርማ ወዲ፣ በዓል ወዲ ዛግር፣ ወላ ብዙሓት ድነበሩ። በዓል ዑቕባ ጋብር፣ በዓል ፍሒራ፣ ድነበሩ ነይሮም። ገሊኦም ብህይወት ደለዉ፣ ገሊኦም ዘየለዉ። ሕጂ ምውድዳብ ጀሚሩ። ሕጂ ምውዳብ ጀሚሩ። ማሕበር መንእሰይ፣ ማሕበር ተምሃሮ ኣብ ከረን እዩ ተጀሚሩ። ሃማደኤ፣ ማሕበር ቀይሕቲ ዕምባባ እንዳበለ፣ ማሕበር ሓረስቶት ኩሉ እንዳበለ ክወዳደብ ምስ ጀመረ፣ ንሕና ኣብቲ ቀይሕቲ ዕምባባ ኢና ኣቲና። ንበዓል ሰመረ ወዲ ሊላይ፣ ብዙሓት ብዙሓት ደቂ ከረን፣ ደቂ ከረን ጥራይ ደይኮኑ ከማን ካብ ኣስመራ ድመፁ ሃዲሞም ነይሮም ሽዑ። በዓል ኣብርሃም ዘርእዝጊ፣ በዓል ኣብርሃም፣ በዓል ዳዊት፣ በዓል የሴፍ፣ ብዙሓት ዳርጋ ፍርቂ ምሲ ካብ ኣስመራ ሃዲሞም፣ ሕማቕ ስለ ዝነበረ ኣስመራ፣ ጥሜት እውን ስለ ዝነበረ ንኸረን መፂኦም። ሓራ ከዓ ስለ ዝነበረ ብኸረን ጀሚራ ኣላ። ሓራ ከዓ ስለ ዝነበረ ሓራ ስለ ዝኾነ ኣብታ ነፃ ብደቆም ንኣሕዋቶም ትመሓደር ከተማ ከረን ተባሂሉ ማእለያ ዘይብሉ ህዝቢ መፅዩ። መዓት ሰብ መፅዩ። መዓት ሰብ መፅዩ። ሕጂ ቀይሕቲ ዕምባባ ከረን ክበሃል ከሎ ደቂ ከረንን ካብ ካልእ ዝመፀ ቦታታት መብዛሕትኦም ደቂ ኣስመራ፣ ደቂ ባፅዕ እውን ነይሮምና። ሽዑ ኲናት ስለ ዝነበረ ባፅዕ እውን፣ ደቂ ባፅዕ እውን ነይሮምና። ብሓባር ተጠርኒፍና ቀይሕቲ ዕምባባ ኢልና ክሳይ ጌርና። ሕጂ ኣመፃፅኣና ገሊኦም ከምዚ ናይ በዓል ወዲ ሌላይ ዘዕልዎ፣ ባዕሉ ክዕልለይ ከመይ ኢሎም ከም ድመፁ። ኣነ ካብ ቤት ትምህርቲ እየ ንቀይሕቲ ዕምባባ ኣትየ። ትምህርቲ ተጀሚሩ ሽዑኡ። ትምህርቲ ሕጂ መጀመርያ ዝጀመርናሉ ኣብ ሰከንደሪ እዩ ትምህርቲ ተጀሚሩ። ኣብ ሰከንደሪ ምስ ተጀመረ፣ መጀመርያ ዝተጀመረሉ ቤት ትምህርቲ ንፎርቶ ክትሃርም ክትብል፣ ብቐትሪ ኢና ጀሚርና ሽዑ። ብቐትሪ እዩ ትምህርቲ ጀሚሩ። ሽዑ ንፎርቶ ክትሃርም ነፋሪት፣ ፎርቶን ሰከንደርን ርኢኻ ኣለኻ። ጥቓ ጥቓ እዩ። ሕጂ ሓንቲ ንግሆ መፅያ እንዳተምሃርና ከለና ውው ኢልካ ናይ ሙርት ክስታይ ተተኪሱ። በቃ እቶም ተጋደልቲ ዝበዓል ኣለም ሰገድ ነይሮም ሽዑኡ፣ ካብ ሳሕል በዓል ዘማች ነይሮም፣ በዓል ጎይትኦም ነይሮም፣ ገለ ኩሎም እዞም ተጋደልቲ ባይኖሳይ ክርስዖ ዘይደሊ ተሰዊኡ ኢንፋክት። እሶም ነይሮም። ድሕሪኡ ብከምዚ ክቕፀል ኣይክእልን እዩ ተባሂሉ ብለይቲ ትምህርቲ ጀሚሩ ኣብ ከረን ማለት እዩ። መጀመርያ ግዜ ሕጂ መጀመርያ ብለይቲ ትምህርትስ ናይ መጀመርያ መጀመርያ ግዜ በጀካ ኣብ ሳሕል ማለት እዩ፣ በጀካ ኣብ ጀላንቲ። ናይ ሕጂ ብለይቲ ተጀሚሩ ትምህርቲ ኢና ብለይቲ ንምሃር ነርና። ሕጂ ካብኡ እዩ ገሊኡ ካብ ከባቢኡ፣ ገሌና ካብ ቤት ትምህርቲ፣ ገሊኡ ካብ ገለ ሓንቲ ቤት ቀይሕቲ ዕምባባ ከረን ትብል ተመስሪታ። ገሊኦም ካብ ኣስመራ ድመፁ ገለመለ ሓንቲ ዓባይ ቲም ኮይና ዳርጋ 100 100 ገለመለን ዝነበረ ሰብ እዩ። ባህልታት ተጀሚሩ፣ ምንቕቃሕ ተጀሚሩ ማለት እዩ። እወ፣ እቲ ሓፋሽ ይንቃሕ ይወደብ ሓደ በብቁሩብ መሬትን ህዝብን ነፃ ምውፃእ ዝብል ጭርሖ ህዝባዊ ግንባር ንምትግባር ወይ ከዓ ነቲ ደሓር ዝመፀ ነዊሕ ጉዕዞ ቃልስን ናፅነትን ብኣግኡ ዝተዳለወሉ ህዝባዊ ግንባር ብምንባሩ ነቶም ዝስውኡ ዘለዉ መተካእትኦም ዝኸውን ቀያሕቲ ዕምባባ ብንቕሓቶም፣ ብፅንዓቶም፣ ብተወፋይነቶም፣ ብኩለንተን ሰብ ከብላ ዝኽእላ መትከላት እንዳመሃረ ቀያሕቲ ዕምባባ መስሪቱ ፈልሲ ሒዙ እዩ እቲ ንደሓር ዝመፅእ ምዝላቕ ገይርዎ። ኣብ መወዳእታ ከዓ እዚ ሕጂ ትዝክሮ ዶ እንዳበልና ነዘንትወሉ ዘለና ውፅኢት ናይቲ ነዊሕ ጉዕዞ ንምትግባር እዚ ጥበባት እዚ ተጣቢቡ እዩ ህዝባዊ ግንባር ጉዕዝኡ ፈሊሙ። ምጽላል ደርፊ ጀሚርክ ነርክ ዶ ቀያሕቲ ዕምባባ? ብውልቂ ናተይ ደርፊ የብለይን። ናይ ሓፋሽ እዩ። ናይ ሓፋሽ እዩ። እዚ ሕጂ ክንገብሮ ዝጸናሕና። እዚታት ከምኡታት እዩ ማለት ብሓባር ስለ ዝደርፍ ካብ ቀይሕቲ ዕምባባ ከረን ፍሉጥ ደራፋይ ዝነበረ ወዲ ሊላይ ሰመረ እዩ ብናይ ቀይሕቲ ዕምባባ ዝያዳ ዝፍለጥ ማለት እዩ ደራፋይ። ካልኦት ግን ትቕበል፣ ከበሮ ትወቅዕ፣ ተጣቕዕ፣ ከምዚ ናይ ዳሽም ሕጂ ምስግና እውን ምስግና። ክርሳዕ የብሉን። ዳሽም። ዳሽም፣ ዳሽም። ደርፊ እንታይ ትብል ነይራ ቶም? ዳሽም፣ ሃየ ተስእ ኢኻ ዜጋ ናይ ኤሪትራ እትብል ከም ኣርእስቲ። እወ። እዚኣ ሓዳስ ደርፊ እያ፣ ኣባና ሽዕኡ ናትና ደርፊ እዩ። ናትና፣ ኦኬ። ካልእ ዳሽም ዝደረፎ ብዙሕ እዩ። ዳሽም ደርፍ ነይሩ። ናይ ዕቑባ ጋብር ብርጌድ በጠሎኒ ሓይሊ ጋንታ መስርዕ ኩናት ተካፊለን ዓወተን ዘኾርዕ። እዚ ዝብል እዋ። ካልእ እውን ብዙሕ ነይሩ። ምሳይ ዋላ ኣብ ዝሓለፈ እውን ጠቒሰዮ ነይረ። ኣብ ቀይሕ ዕምባባ ዳርጋ ብደይ ስክፍታ ኣነን ዳሽም ዝያዳ ኢና ሓቀይ ምጽላል። እዋ፣ ካልኦት ረሲዐ ከይከውን እምበር መብዛሕትና ኣነን ዳሽምን ኢና ዝያዳ ኣብቲ ናይ ደርፊ ኣብቲ ናይ ደርፊ ናይ ቀይሕ ዕምባባ ዝያዳ ንሕና ኢና። እቲአን ደርፍታት እቲአን ዝርከበን ንሕና ኢና። ገለ ገለ ነይሮም በዓል ንሽቀ ግልዓድና። ንሽቀ ግልዓድና። እዋ፣ ንሽቀ ዓድና ትብል ወዲ ነይሩ። ሽሙ ሳምሶም። ሳምሶም፣ የስ። ሳምሶም። ጸያ ሓውና ሳምሶም። እሱ እውን ከም ደራፋይ ምሳና እውን ነይሩ። ዝያዳ ግን ኣነ ዳሽም ነይረን እውን ደቂ ኣንስትዮ ዶ? ነዊሕ ግዜ እወ፣ ከምኡ። እወ፣ መብዛሕትኡ ከምዚኣ ዝበልኩኻ እየ። እወ፣ ብዝኾነ ሓደ ብርጌድ፣ በቲ ናይ ሽዑ ቦጦሎኒ እውን ንበሎ፣ ሓደ ቦጦሎኒ ኸውን ውዳበ ናይ ቀይሕ ዕምባባ፣ የስ፣ እወ። ከረን፣ ብዝተፈላለየ መንገዲ ብኢንተርቪው ጌርና ብቀያሕቲ ዕምባባ ሰሓርቲ ኢልና እንዲና ጀሚርናዮ። በዓል ማንዲብል፣ በዓል ወደባይ ገለ ዘለዎም እቶም መጀመርያ ህዝባዊ ሓይልታት ኣትዮም ቀያሕቲ ዕምባባ ዘቆምዎም ሰፊሕ ዕድል እውን ዝረኸቡ ምስ ተጋደልቲ፣ ሓንቲ መዓልቲ ምስ ተጋዳላይ ኣብቲ እዋን እቲ ዝነበሩ ተጋደልቲ ሓንቲ መዓልቲ ተጋዳላይ ምሳኻ እንተ ውዒሉ ናይ ሓደ ዓመት ዝኸውን ትምህርቲ ከስንቑ ዝኽእሉ በላሕቲ፣ ዓበይቲ ብደረጃ ትምህርቶም በሎ፣ ኣፍልጦም ኣብዚ ዓለም ዘሎ፣ እዚኦም እንድሕር ኩዕው ኣቢሎምልካስ ንሓደ ዓመት፣ ከኽይድ ስንቂ ሒዝካ ዝኽእል ሕጂ ትኸይድ። ሰሓርቲ፣ ደቀ ምሓር ሓራ ምስ ኮነትሲ፣ እሶም እዮም ሓደ ተመክሮ ሒዞም ስለ ዝጸንሑ ንደቀ ምሓረ ከይዶም እሶም እዮም መስሪቶማ። ኦኬ። ነታ ሜምባ ደቀ ምሓረ ደሓር ዓቢ ክንድባ ዝኸውን ጉጅለ ካብ ኩለን ቀያሕቲ ዕምባባ ሱስዩ ብኩሉ መዐቀኒታቱ፣ ሕይል ዝበለ ጉጅለ ቀያሕቲ ዕምባባ ገይሩ። እዚ ተመክሮታት እዚ ደሓር ንበዓል ዛግር፣ ደሓር ኣብ ከረን እዚ ሓይሊ እዚ ቆይሙ ማለት እዩ። ኣብ መወዳእታ ከዓ ሰሜን እቲ እውን ነይሮም። ናይ ሰሜን። በዓል ባትካላ ግን በዓል እዋ። እሶም ከዓ ነይሮም። ምሳና ዘዝለቆ ማለት እዩ። ምሳና ዝለቆ። ሓንሳብ ምሳና ሓንሳብ ኢና በዓል ተንቦሳ ኣስመላሽ። የስ፣ እዋ፣ እዋ። በዓል ተንቦሳ ኣስመላሽ፣ ኣኽበረት፣ በዓል ኣበባ ሃይለ። በዓል ኣበባ ሃይለ ገዛ ብዙሓት። እዋ። ኣለተ ብርሃን ደብረ ጓል እዋ፣ ጓል ደብረጽዮን። እዋ። ብዝኾነ ሓንቲ ዓመት ኮይና እዚ ኩሉ ሓጎስን ትምኒትን ትጽቢትን ናይ ህዝቢ ኤርትራ ከረን ነጻ ምስ ወጸት ከም ዝበልክዮ ብኩሉ እዩ ነጻ ዝወጸት፣ ነጻነት ዝረኸበት፣ ባንዴራ ናይ ደቃ ዝተኸለት፣ ብደቃ ትመሓደር ከረን ወጽያ ምስ ተባህለ ማእለያ ዘይብሉ ህዝቢ ኤርትራ እዩ ንከረን ፈሲሱ። ከም ትጽቢቱ፣ ከም ትምኒቱ ኣይኮነሉን። ብዙሕ ግዜ ኣነ ዝብላ ኢትዮጵያ ክንዲ ካልእ ትኸውን ኢትዮጵያ ኣይንኢሳናስ ዓለም ምልእቲ ተገምጢላ። ደጊፍዋ። ካብታ ኣስተማቒርዋ ዝነበረ ህዝቢ ኤርትራ ወፂኡ ጉዕዞ ሳሕል። ሕጂ እዚ ጉዕዞ ምዝላቕ ብብዙሓት ተጋደልቲ፣ ብዙሓት ቀያሕቲ ዕምባባ ህፃናት ዝዝንቶ ስለ ዝኾነ እስከ ዓራርብ ንዝለል ደሓን። ዓራርብ፣ ቀይሕ ዕምባባ ብውድብ ደረጃ ሓደ ዓብዪ ጉጅለ ኮይኑ እዩ። ብዘማች ተዘንትዩ፣ ብተንቦሳ ኣስመላሽ ተዘንትዩ፣ ካልኦት ተጋደልቲ እውን ጉጅለ ቀያሕቲ ዕምባባ። እዚ ቀይሕ ዕምባባ እዚ ነቲ ዓርሞሸሽ ዝኾነ ናይ ፊተውራሪ ሓይሊ፣ እቲ ውድብ ነዚኦም ምሂርካ፣ ነዚኦም መልሚልካ፣ ኣብቲ ህዝቢ ሓደ ስምብራት ክገድፍ ዝኽእል ሓደ እጃም ምብርካት እዩ ነይሩ። እዚ እጃም እዚ ኸኣ ኣብ ኤርትራ መሃይም ዝበሃል ክህሉ ይብሉን። እቲ ናጽነት ከም ጭቡጥ ተወሲዱ ኣብ 83 እዩ። ምኽንያቱ ሻድሻይ ወራር ሓሊፉ እዩ፣ ሰላሕታ ሓሊፉ እዩ። ብክልተ እግሩ ደው ኢሉ እዩ። ናጽነት ይንዋሕ ይሕጸር ናጽነት ክትመጽእ እያ። ስለዚ ሕጂ ዕማሙ ክገብር ኣለዎ ህዝባዊ ግንባር ብምባል ኣብ ሙሉእ ኤርትራ መሃይም ዝበሃል ክህሉ ይብሉን ተባሂሉስ መሃይምነት ንምጥፋእ፣ ክሳብ ሻውዓይ ክፍሊ ድዩ ነይሩ ሽዑ? ሻሙናይ። ሻሙናይ ተጀሚሩ ድዩ? እወ። እወ። ሻሙናይ። ሻሙናይ በጺሕና ነርና። እወ፣ ሻሙናይ ክፍሊ። ሻሙናይ ነይሩ። እዚኦም ሕጂ ኣብዚ ዕድመ እዚ እጃሞም ከበርክቱ ኣለዎም ተባሂሉ ኣብ ሙሉእ ኤርትራ እዩ ዘመቲ ተዋፊሮም። ምጽላል ጋንታ ክፍላይ። ጋንታ ክፍላይ። ጋንታ ክፍላይ። እወ፣ ጋንታ ክፍላይ፣ ጋንታ ሰሎሞን፣ ጋንታ ኣለም ሰገድ። ሆሚብ። እወ፣ ሆሚብ። ሽማት ነይርወን። ሆሚብ ሆሚብ ነይርወን። ነይርወን። ኣስማት ነይርዎም እዩ። ኣስማት ነይርዎም፣ ዝያዳ እንዳ ክስቶ ኢና ንብል ነርና። ኣነ ጋንታ፣ ሆሚብ ኣነ ነይርና። ጋንታ ሰሎሞን ብርሃነ እየ ነይረ። ሰሎሞን ብርሃነ። ጓል ባህረ፣ ንግስቲ ባህረ ከዓ መራሒ መስርዕ እያ ነይራ። እንታይ እዩ ነይሩ ሽምና ግን? ኣነስ ሆሚብ እያ ነርና። ሆሚብ። ሆሚብ። ንሕና ኣለም ሰገድ ኢናትና፣ እወ። ኣለም ሰገድ ንበሃል። ሕጂ ኣብ ዘመቲ ምስ ከድና፣ ኣነ ከመይ ኢለ ኣኽሊሉ ኣለም ሰገድ ካብታ ማለት እዩ። ጋንታና ተሪፈ፣ ምስ በዓል ምጽላል ኣብ ጋንታ ክፍላይ እየ ነይረ። እስከ ናይ ጋንታ ክፍላይን መጀመርያን ኣበይ እዩ በጺሕኩም? ኣበይ እዩ በጺሕኪ? ሕጂ፣ ኣነስ ኣርባዕተ ወርሒ ድየ? ሰለስተ ወርሒ፣ ሓሙሽተ ወርሒ። እንደይ እዩ ከማን ሕጂ ጠፊእና ነዊሑ ግዜ። ብዕድሜና በሎ፣ በቲ ዝወሲድዎ ዘሎ ግዜ በሎ። ኣነ እንዳ ኣባ ስምኦን ምስ በላይነሽ ሃይለ፣ እንዳ ኣባ ስምኦን ጀሚርካ ነይርካ። እዋ፣ ኣማኑኤል ካሕሳይን። ካብ ደንበላስ ድየ መጽየኩም? ካብኡ ድየ ንደንበላስ ከይደ እንድዕሉ እስከ ምጽላል። ዘይዝክሮ ምሳና ከለኻ ዝዝክሮ። ርእስኺ እስከ። ክስታይ እንታይ እዩ? ሕጂ መጀመርያ በብጋንታታት ክፋሕ ክንብል ከለናሲ፣ ካብ ሓደ ጋንታ ናብ ሓደ ጋንታ፣ ካብ ሓደ ጋንታስ ናብ ሓደ ጋንታ ዝኸደ ሰብ ነይሩ እዩ ሽዑ። እዋ። ንኣብነት ኢሳቆ ወዲ ጋንታና ነይሩ፣ ግን ናብ ካልእ ቦታ እዩ ከይዱ። ከምታት ነይሩ እዩ። ማለትሲ፣ ካብ ካልእ ናብ ካልእ ምልዋጥ ነይሩ እዩ። ሽዑ ተለዊጥካ ኢኻ መጺኻና፣ ምሳና ነይርካ። እዋ። መስርዕና ነይርካ። መስርዕ ትኹል እዋ። ነይርካ ምሳና። ትኹል ነይረስ ሽዑ እንዳ ኣባ ስምኦን። እንዳ ኣባ ስምኦን ሕጂ መን መንን እዮም ተጀሚሮም? እስኻ በላይነሽ ነይራ ድያ እንዳ ኣባ ስምኦን? በላይነሽ፣ እዋ። በላይነሽ ሃይለ። መን እዩ ሳልሳይኩም? ሰለስተ ዲኹም ነይርኩም? ኣማኑኤል ካሕሳይ። ኣማኑኤል ካሕሳይ። እዋ። እዋ፣ ሓቅኻ ኣማኑኤል ካሕሳይ። ኣማኑኤል ካሕሳይ። ሰለስቲኦም ነይሮም። ንሕና ኣነ፣ ወዲ ባጽዕ፣ እስክንድር ከኣኒ ክስታይ ነርና፣ ትኹል ኢና ነርና። ትኹል። እስክንድር መኮነን ነይሩ እውን? ካብ ቅድም? እስክንድር መራሕ መስርዕና እንዲና። እሱ እንድዩ ሒዝዋ ነይሩ። መራሕ መስርዕ እኮ እዩ እስክንድር። እስክንድር ሃብተማርያም። እስክንድር፣ ወዲ ሃብተማርያም። እስክንድር፣ ስዉእ። ስዉእ እስክንድር ሃብተማርያም መራሕ መስርዕና እዩ ነይሩ። ኣብ ትኹል ከኣ ምሳና እዩ ነይሩ። ሕጂ፣ ሰለስተ ቦታ፣ ሓደ ወዲ ባጽዕ ዕርዲ ትበሃል ቦታ እዩ ዝምህር ነይሩ። ኣብታ ትኹል ኣብታ ዓዲ። ትኹልሲ ትኹል ይፈላለ። ማለት ሕጂ ወረዳ፣ ዛየደኮሎም። ዛየደኮሎም። ደንበላስ፣ ወረዳ ደንበላስ እዩ። ደንበላስ። እወ፣ ብስግር ጽርግያ ናይ ሞልቂ ሞልቂ። ደንበላስ እዩ። ሸውዓተ ደንበላስ ይበሃሉ። ስግር ናይ ሞልቆ ኸዓ ወረዳ ዛያደኮሎም ደኮሎም። ምስ ወረዳ፣ ምስ በዓል ትኹልን ሙልቅን። እወ፣ ምስ ሙልቅን። ወረዳ ቆሓይን እወ፣ ምስ ቆሓይን። ዝተኣሳሰረ። እወ። ቀጽሊ። ሕጂ፣ ኣነ፣ ሽረ ዝበሃል ቦታ ነይሩ፣ ኣብኡ እየ ድምህር ነይረ። ምሻኑ ትበሃል ቁርብ ርሕቕ ኢላ እያ ናይ እስክንድር ነይራ ቦታ። እስክንድር ደሓን ስለ ዝነበረ፣ ናይ ምሻኑ ርሕቕ ዝበለት ቦታ ኣብኣ ይምህር ነይሩ። ንግስቲ ስመላሽ ነይራ፣ ወዲ መንክር ነይሩ ኣብ ዓዲ ሃንፈጾ። ዓዲ ሃንፈጾ። እንዳ ኣባ ስምኦን ከኣ ንስኹም ነይርኩም ማለት እዩ። መኮነን ኣብኣ ኢና። መኮነን ደሓር እዩ ካብ ደንበላስ መጺእና። ኦኬ። ደሓር እዩ መጺኡ። ድሕሪ ተክሊጥ እዩ ደንበላስ መጺኡ። ድሕሪኡ ደኣ መዓት ብዙሓት ቆልዑት እዮም ከኣ መጺኦምና እኳ፣ በዓል እዝግኣምን፣ በዓል ጓል ኢዮብ፣ መሽዑዳ፣ ደሓር እዮም መጺኦምና። ድሕሬና እኳ ካብ ቤት ምሰውራ መጺኦም እዮም ተወሲኾምና እዮም። ንኣሽቱ። ንኣሽቱ ዝነበሩ፣ ቆልዑት፣ ንኣሽቱ ዝነበሩ። ንሕና ግን ኣብታ ንመጀመርያ ዝተመደብናስ ንሕና ኢና ሓንቲ መስርዕ ኢና ኔርና ሽዑ ማለት እዩ። ክንጅምር ከለና ትምህርቲ፣ መጀመርያ ቁሩብ፣ እቲ ዓዲ፣ ምትእትታው ናይ ሻዕብያ የብሉን እቲ ቦታ። ኣይፈልጥ። ኣይፈልጡን እዮም። ምስ ርክቦም ምስ ጀብሃ እዩ ነይሮም፣ ግን ምስ ጀብሃ ከዓ ፅቡቅ ርክብ ከዓ ኣይነበሮም። ማራ ድሃሰየና ነገር ንዓና እሱ እዩ። ምክንያቱ እንታይ እዩ፣ ምስ ጀብሃስ ምጉርፋጥ ነይርዎም እዩ እቶም ከባቢታት። ሕጂ ንሕና ምስ ኣተና ናፃ ኮይኑ 81፣ እወ፣ ምስ ምጥፋእ ተጋድሎ ሓርነት ንሕና ክንሕዞ ነቲ ቦታታት ምስ ጀመርና፣ እሶም ከዓ ልክዕ ከምዚ ኩሎም ሓደ፣ ኩሎም ሓደ። ኩሎም ሓደ፣ ኩሎም ሓደ ዝብል ኣተሓሳስባ ስለ ዝነበሮም፣ መጀመርያ ክንምህር ኢልና ምስ መፀና፣ ዳርጋ ድርቂ ጥሜት ከዓ ገለ ስለ ዝነበረ ብዙሕ ክመሃሩ ሲ ይደልዩ ነበሩ። ኣይደልዩን ነይሮም። ጥቕሚ ትምህርቲ እውን ኣይርድኦም። እንታይ እዩ ትምህርቲ? ትምህርቲ ኣብ መወዳእትኡ እንታይ እዩ ክጠቅም ዝኽእል? ካበይ ናበይ እዩ ከሰጋግረካ ዝኽእል? ኣይፈልጥን እዩ። ኣይፈልጥን። እዚኦም ዕንቅፋት እዮም። እወ፣ እዚኦም ዕንቅፋት እዮም። ንሕና ክንሓርስ ኢና፣ ኣይንመሃርን ኢና፣ ገለ ድብል ነይሩ። ሽዑ ነይሮም እቶም ሓለፍትና፣ ኣኼባ ተገይሩ። ኣኼባ ተገይሩ፣ ግድን ክትመሃሩ ኢኹም። ግድን ክትመሃር። ሓደ፣ እቲ ከባቢ እንታይ ይመስልካ? ካብ ከተማታት እርዩ ዝረሓቐ ቦታ ስለ ዝኾነ፣ ንሕና ኣይንመሃርን ኢና ጥራይ ኢሎም። ደሓር ግን ብክንደይ ኣኼባታት ገለመለ ሕራይ ኢሎም ትምህርቲ ጀሚርና ማለት እዩ። ትምህርቲ ተጀሚሩ፣ ንሕና ኣብታ ትኹል ንምህር ነርና። ሰለስተ ቦታታት እየን ናብ ዛይዶ ኮሎም ዝነበራ። ሓንቲ እንዳባ ስምኦን እያ፣ ሓንቲ ዓዲ ሃንፎፅ እያ፣ ሓንቲ ትኹል እያ ነይራ። ትምህርቲ ተጀሚሩ። ትምህርቲ ተጀሚሩ፣ ኦልሬዲ ክንደይ 83፣ ዳርጋ ስጋዕ መወዳእታ ምሂርና። ምሂርና፣ ቆልዑት ወዲብና፣ ነቶም ቆልዑት እውን ቀይሕቲ ዕምባባ ተባሂሎም ባህሊ እውን ይገብሩ ነይሮም። እቶም ቆልዑ ህዝቢ ኣዴታት ይመሃራ ነይሮም፣ ኣቦታት ይመሃሩ ነይሮም። ሬጉላር ዝኾነ ትምህርቲ ተጀሚሩ ሽዑ። ቤት ትምህርቲ ነይርዎም ኣጋጣሚ፣ እቲ ቤት ትምህርትስ ኣብ ትኹልሲ ቤት ትምህርቲ ነይራ እያ። ትምህርቲ ተጀሚሩ፣ ቀይሕቲ ዕምባባ ደርፍታት ገለመለን ገለን ክንምህሮም ጀሚርና። መወዳእታ መቸም እቲ ፍቕሪ ሲ እወ፣ እቲ ለሚዶሞ እወ፣ እቲ ጽልኣት ዝነበሮ ኣብ ልዕሌና ሲ ፍቕሪ ወሊዱ። እወ፣ ከም ዘፍቅርዎም ክፈትውዎም ጀሚሮም፣ ደቅና ክብሉ ጀሚሮም። ለካንካ ከማና ስድራ ኣለዎም እዮም። ለካንካ ንዓና ረብሓ እዩ። ለካንካ ብርሃን እዮም ከርእዩና ዝደልዩ ዘለዉ ዝብል ምትሕቋፍሲ ተጀሚሩ። ደሓር እንታይ ነይሩ መስለካ? እቲ ኣብታ ዓዲ ምስ ተመደብና፣ ዝኾነ ማእቶት እንድሕር ደኣ ገይሮም እቶም ህዝቢ፣ ወፈራ፣ ብወፈራ ገዛ ስራሕ፣ ብወፈራ ይዕፀድ፣ ገለ መለ ምሽ፣ ዋላ ዓቕሚ የብልካ ምዕፃድ ወለ ኣይትኽኣል እምበሪ፣ ኣብ ነፍሲ ወከፍ ወፈራ ዝገበርዎ እቲ ህዝቢ ክትሳተፉ ኣለኩም ተባሂሉ። ንሳተፍ። ንኽኣል ኣይንኽኣል ኣብኡ ንኸይድ ምስኦም። ምስኦም ንውዕል፣ ኣብቲ ወፈራታት ትውዕል። እዚ ከምዚ ኣብ ሜዳ ድለመድካዮ ነገር ከም ኣብ ሳሕል ትለምዶ ነገር ኣሎ፣ ግን ምስቲ ሕብረተሰብ ከኣኒ ቁሩብ ካብ ስነ ምግባር ኣርሕቕ ደብለካ ነገራት ከኣ ኣሎ። ኣብ ሳሕል ትገብሮ ነበርካስ፣ ግን ምስቲ ሕብረተሰብ ምስ መጸኻ ከኣ ዘየኺደካ ነገር እንድሕር ሃልዩካ ንዕኡ እንዳኣረምካ፣ ንዕኡ እንዳኣረምካ ትኸይድ። ኣብ ዝሳተፍዎ ማሕበር ውራያት ገለመለ ይጽውዑኻ፣ ምስኦም ትውዕል ገለመለ። ደሓር በቃ ለሚዶምና። ማሲ ተለሚዱ ሰጥ ኢሎም ክመሃሩ ጀሚሮም። በቃ ከም ካልኦት ዓድታት ኮይኑ ከም ነብሲ ወከፍቲ ሕብረተሰብ ኤርትራ ኣብ ተጋዳላይ ዘለዎ ፍቕሪ ሲ ብሓያል ጻዕርስ ተጠርዩ። ተጠርዩ። ብጣዕሚ። ሕራይ፣ የቐንየልና ዘመደ፣ የቐንየልና፣ የቐንየልና። ልክዕ ቡን ከረን። እስከ ምጽላል። ክቡራት ተዓዘብትና፣ ኣብ ልቢ ነፍሲ ወከፍ ፊተውራሪ ቤት ትምህርቲ ሰውራ ዒሕ እንዳበሎ ዝነብር፣ ብዋግኡ ከዓ እቲ ነፃነት ስለ ዝመፀ ዝተደበሰሉ መስዋእቲ ንቡር እዩ። ዝቐለለ ከዓ ንተጋዳላይ ተኻርጁ ዝብል ኣፅኒሖምልና ኣያታትና፣ እንድሕር ተሰዊኡ ተኻርጁ ከርተት ተረፈ ማለት እዩ። መውጋእቲ ንቡር እዩ። እስበር ተጋዳላይ ይልገብካ፣ ይዕረ፣ ቃልሲ ይቕፅል። ምምራኽ ዝበሃል ግን ንነብሲ ወከፍ ተጋዳላይ ዒሕ እንዳበሎ ዝነብር ስለ ዝኾነ፣ እዚ ዓቢ ፍጻመ እዚስ ኣብቶም ዝነኣሱ ብዕድመ ገና እቲ ውድብ ንዝለዓለ ንዝነውሐ ጉዕዞን ዝጽበዮም መተዓብይትና ዝወረደ ብምዃኑ፣ በዚ ኢና ምጽላል ወይ ኣማኑኤል ወይ ወዲ ባጽዕ ወይ ዮሃንስ ወይ ካልኦት መሽዑዳ እዚኦም ክዝከሩ እንከለዉ እቶም ሽዑ ዝተረፉ እንዳዘከረ ዘይቀስነሉን ዒሕ ዝብለሉን ስለ ዝኾነ እዚ ታሪኽ እዚ እዩ። ነዚ ወለዶና በዚ ጌርና ኢና በሉ ሰጊርናዮ። እዚ ዝመስል ታሪኽ እዩ ዘለና ክንብል ምእንቲ እዩ። ንምጽላል ተስፋማርያም እንዳዘለልኩ ኣብቲ ጸበባን ፍጻመን ከስግራ ዝደሊ ዘለኹ እሞ ስምዕዎ እስከ እቲ ታሪኽ ንናበይ ገጹ እዩ ሽዑ ነዚ ኩሉ በዚ ሓያል ጻዕሪ እዚ እቲ ህዝባዊ ግንባርን ቃልስን ካልእ ሕብረተሰብን ዘይፈልጥ ሕብረተሰብ ከም ዝፈትዎም ገይሮም ነቲ ንጽባሕ ንግሆ ንረብሖኦም ዝኾነ ትምህርቲ ከኣ ከም ዝርዕምዎ ገይሮም ከም ወለድን ስድራን ክነብሩ ምስ ጀመሩ ዘጋጠመ ፍጻመ እስከ ንኺድ ምቹ። ሕጂ እቲ ካብ መጀመርያ ዘመቲ ኢልና ክንመጽእ ከለና ጸላኢ እውን ነቲ ናህና ወፍሪስ ፈሊጥዎ ነይሩ እዩ። ነቲ ናይ ዘመቲ ወፍሪ ህዝቢ ከነነቓቕሕ ምዃንና ኣብ ውሽጢ ህዝቢ ንኣቱ ከም ዘለና ብጣዕሚ እዩ ፈሊጡ ነይሩ። ድሕሪኡ ምክትታል ናብ ዘመቲ፣ ምክትታል ናብ ጀማሂር፣ ጀማሂር ድሓዘ ክንድዚ፣ ቤት ምሰውራ ድሓዘ ክንድዚ ይኽፈል ድብል ነቶም ወደ ብኢዶም ገባ ዝሓዘ ዝማረኸ ሒዙ ድመፀ ንዕኦምሲ ክንድዚ ይወሃቦም። ጀማሂር ድሓዘ ክንድዚ፣ ቀይሕ ዕምባባ ካብቶም ፊተውራሪ ድሓዘ ክንድዚ። ምክንያቱ ኣብ ህዝቢ እንድሕር ትኣቱ ኣለኻ ኮይንካ ንህዝብኻ ኢኻ ትጥርንፍ ዘለኻ ማለት እዩ። ሽዑ ዓቢ ዕንወት እዩ ንዕኦም ማለት እዩ። ሕጂ ከምኡ ይብሉ ስለ ዝነበሩ ብወደ ገባ ኤርትራውያን ንሕና ሓደ ካብ ፓርቲ ኢና፣ ካብቲ ብጸላኢ ዝግበር ዝነበረ እሞ ኤርትራውያን ዕጡቓት ዝግበር ዝነበረ ሓደ ጉጅለ ኢና። ካልኦት ግን መዓት ጸገማት ኣጋጢሙ። ናይ እዮብ ጋንታ ወዲ እዮብ ዝነበረ ናይ ባሕሪ ጸገም ነይሩ። ቅድሜና እዮም እሶም ከማን። ከምዚ እቲ ህዝቢ ካብ መጽያ ኣብ ውሽጢ ባሕሪ ጀመሩ ከለዉ እዩ ሕጂ። እወ። ከዚ ሓንቲ መስርዕ ዳርጋ በላ በዓል ኣልምባ ገለመለ ዘለዎ ወዲ ሕድሩ ሒዝዎም ድኸይድ ዝነበረ። ሕጂ እሶም ቅድሜና እዮም። ናቶም መስዋእትን ናቶም ሽግርን ተፈለጠ ቅድሜና እዩ። ድሕሪኡ ካልእ እውን ነይሩ። ከምዚ ይጎይዎም፣ ይሃድንዎም፣ እቲ ህዝቢ ይሓብኦም። እቲ ህዝቢ ሓቢኡ የውፅኦም። ኣብ ቤተክርስትያናት ዲያቆናት ኢሉ ይሓብኦም፣ ሓረስቶት ኢሉ ማሕረስ የትሕዞም። ህዝቢ ብጣዕሚ ንቕሓት ስለ ዝነበሮ ካብ መጀመርያ ኣትሒዞም ሕጂ ብፍላይ ኣብዚ በዓል ደቡብ ዋርድያ እዩ ድወፅእ እቲ ህዝቢ። እሶም እንዳምሃሩ ከለውስ ዋርድያ እዩ ድወፅእ እቲ ህዝቢ። ሽዑ እንድሕር ደኣኒ ገለ ኮይኑ እኮስ ገለ መፅእ ኣሎ ኢሎም ብኮድ ምስ ተዛረቡ ንገሊኦም ከዲኖም ክዳውንቲ ክስታይ ይገብርዎም። ኣቕሽሽቲ ገብርዎም ዲያቆናት። ገሊኦም ማሕረስ ኣትሕዝዎም ገለ መዓት ጸገማት እዩ ነይሩ። ሕጂ ናህና ናይ ትኹል ናይ መስርዕ ትኹል ግን ሓደ ካብ ፓርቲ ናቱ እዩ። እቲ ዘጋጠመናስ ካብኡ ሓደ እዩ። ሕጂ ንሕና ዕለት 31 ወርሒ 12 83 መወዳእታ እያ ማለት እዩ። መወዳእታ ሽዑ ንሕና ኮፍ ኢልና ኢና ነርና። ሓድሽ ዓመት ኮይኑ ኮፍ ኢልና እንዳዕለልና ከለና ሽዑ እንደገና ደቂስና ኢና። ደቂስና ኣብቲ ክስታይ ኣብቲ ቦቦታና ክልተ ገዛ እየን ነይረን። ብኸምዚ እየን ዝተሓላለፋ። መመደቀሲና ደቂስና። ድሕሪኡ ደቂስና ከለና ኣብ ወጋሕታ እሶም ግን ነቲ ቦታ ንሕና ከይደቀስና ከለናስ ኣኽቢቦሞ እዮም። ንሕና ኢና ዘይንፈልጥ ማለት እዩ። ብምሸት እዮም መፂኦም። ብምሸት መፂኦም ሲ ነቲ ቦታ ከቢቦሞ እዮም። ማስ ንርእየኩም ነርና እዮም ዝብሉና። ካብ ኣፎም ዝረኸብናዮ እዩ ማለት እዩ። ሕጂ ንሕና ምስ ደቀስና ወጋሕታ ከመይ ገይሩ ማለት ሲ ክኸፍትዎ ኣይክእሉን እዮም ነቲ ገዛ። ዓፂና ኢና ዘለና ሓደጋ ከየጋጥሞም። ድሕሪኡ ንሕና ስጋዕ ንወፅእ እዮም ዝፅበዩ ዘሎ ማለት እዩ። ሽዑ ካባና መሽዑዳ ክፍት ኣቢላቶ ወፅያ ክትሸይን። ክትሸይን ኢላ ውፅእ ምስ በለት ሓደ ካብቶም ወደ ገባዩ ጉቡጥ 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 ኢሉ መፂኡ ንዒ ኢልዋ። ንዕንዕ ምስ በላ መሽዑዳ ሕጂ ንእስ ኢላ እያ። ደሓር ካብ ሰብ ኣይመሰላን መስለኒ። ውይ ገለ መፂኒ ኢላ ናብቲ ገዛ ትኣቱ። ሕጂ ገሌና ኣይ ፈሪሓ እያ ትኸውን እንስሳ ሪኣ ትኸውን ገለ ኢልና። ገሌና ከዓኒ ዋ እንታይ ከም ድኾነ ሕጂ ካባና እስክንድር መራሕ መስርዕና እዩ ነይሩ። ሙሉእ ዕጥቂ ነይርዎ። ብዛዕባ እስክንድር ሕጂ ክንዛረብ ስዉእ እስክንድር ብረት ድፈቱ ዕጥቂ ድፈቱ ሙሉእ መዓልቲ ነታ ብረቱ ነታ ዕጥቁ ክሰፍያ እዩ ዝውዕል። ሙሉእ መዓልቲ ሙሉእ ዕጥቂ እዩ ነይርዎ። በቲ ድሕሪ ገዛና ኩሉ ግዜ ኮይኑ ነዛ ዕጥቁ ጥራይ እዩ ዝሰፊ። ጽቡቕ ዕጥቂ ነይርዎ። ሕጂ ሓላፍነት ከኣ ቁሩብ ክብድ ኢልዎ ግዲ ኮይኑ ዋእ ኢሉ ሱቕ ኢልናሲ ከመይ ጌርና እንስሳ ጥራይ ኢልና ክንሪኦ የብልናን ኢሉ ዕጥቁ ዓጢቑ ሸጥ ኣቢሉ ይወጽእ። ክወጽእ ከሎ እታ ገዛ ከምዚያ፣ ከምዚ እዩ፣ ካልእ የብሉን። ዋ። በዚ ሒዞሞ ኣለዉ፣ በዚ ሒዞሞ፣ በቲ ቅድሚት ከዓ ሒዞሞ ፊት ከዓ ኣለዉ። ሒዞሞ ፊት ከዓ ኣለዉ። ሒዞሞ ፊት እያ ኣለዉ። ሒዞሞ። ካንሸሎ ሕጂ እንድያ እስክንድር፣ እዋ። ኣነ ድመስለኒ ከምዚ ካብ 100 ንላዕሊ ኢሎም ድሓሰቡ ይመስለኒ። ሸፋቱ ብቲ ከባቢ ስለ ዝነበሩ ክልተ ሰለስተ ይኾኑ ኢሉ ሓሲቡ እየ ዝብል። ሕጂ ክሳይ ከተብሎ ኣይትኽእልን ኢኻ፣ ግን ንሕና ብዙሕ ግዜ ካብ ቆሓይን መጺኦም ንዛይደኮሎም ክሕዙና ሓሲብና ኣይንፈልጥን ኢና። ሸፋቱ ስለ ዝነበሩ ብቲ ከባቢ ግን ኩሉ ግዜ እንታይ እዩ ዝበሃል ነይሩ? ክትከዱ ከለኹም ብረት ከይትገድፉ ዋላ እንዳ ሽንቲ እዩ ዝበሃል ነይሩ። ዋላ ክትሸኑ ከለኹም ብረት ከይትገድፉ። ሸጥ ኣቢሉ ዓሚሩ ምስ ወጸ እስክንድር ተኹሲ ተጀሚሩ። ተኹሲ ተጀሚሩ። ተኹሲ ተጀሚሩ። ተኹሲ ተጀሚሩ፣ ሓዊ ገይሮማ፣ ልዕሊ 100 ዝኾኑ ሰራዊት እዮም። ንሕና ከዓ፣ ቆልዑ 12 ንኸውን ቆልዑ ኢና። ሸውዓተ ብረት ኣለና መንጎና ገለመለ። ግን ከምዚ ቆልዑ ዓጢቖሞ ዘለዉ ብረት እዩ። እወ። ንዕኡሲ ዝመልኽ ኣይኮነን፣ ከክንዲ ገለ ዝኾኑ እዮም። ሰብኡት እዮም። ኲናት እዚ ዘይበሃል ነዚ ማዕጾና እንታይ እሞ ክብለካ እየ፣ ብጥይት ብቕድሜና እዮም ዘለዉ፣ ብጥይት ሓዊ ገብርዎ በቃ። ሕጂ ንሕና ገሌና፣ ሱቕ ንበል። ዋላ ሕጂ እንታይ ይብሉ፣ ምስ ነውሐ መስኮት ነይሩ። ብፍላይ ሕጂ ኣነ ዝነበርኩላ ቦታ መስኮት ነይራ። ሕጂ በቲ መስኮት ቡምባ ክንስንድወልኩም ኢና፣ እተደይ ወጽኹም ይብሉና። ቡምባ ክንስንድወልኩም ኢና፣ ኣብኣ ከለና ንኩላኩም ጥጥቐኩም ኢና ይብሉ። ሕጂ ብገለ ሓሳብ እንታይ ይመጽእ፣ በቶም ቅድሜና ዝነበሩ ገዛ ንውጻእ እሞኒ ወይ ገሌና ንስዋእ፣ ገሌና ከኣ ክንሃድም እውን ተኽእሎታት ኣሎ ድብል ሓሳብ ይመጽእ። ሽዑ ኩላህና ንወጽእ፣ ካብቲ ገዛ ንወጽእ። ምስ ወጸና ሕጂ ኣነ እስክንድር ጥምት ጥምት ምስ ኣበልኩ እስክንድር የለን። ሽዑ ዋ እስክንድር ከ ምስ በልክዋንስ እስክንድር እንሀለ ኢሎምኒ። እዚኣ ልቡ ብድሕር ክስታይ እንተሃሪሙ እዚኣ ኢላ ወፅያ ጻሕ ኢሉ ኣብኣ እስክንድር ሽዑ ማለት እዩ። እስክንድር ሽዑ ተሰዊኡ ማስ ኣየምለሰን። እስክንድር ተሰዊኡ ንዓና ሒዞምና። ድሕሪኡ ዘባዊ ሰራዊት ነይሮም ኣብኡ። ናይ ምዕራብ ዞባዊ ሰራዊት ሓዊ ሓዊ ድጨኑ ዞባዊ ሰራዊት። ዋ፣ ናይ ተኽለ ፍትዊ። ናይ ተኽለ ፍትዊ። ክርሳዕ ደይብሎም። ግን ሽዑ እንታይ ኮይኖም ነይሮም መሲልካ ንዓይ እዮም ኣጽኒዖም ከማን። ቅድሜናስ ንሕና ክንምህር ከለናስ ቅድሜና ጋንታ ጋንታ ገለስ ትሓልፍ ነይራ እያ ቅድሚኡ። ሽዑ ኣጋጣሚ ዓዲ ጸጸር ኣኼባ ነይርዎም ከይዶም። ስለያ ጥራይ ሰለስተ ድዮም ኣርባዕተ ተሪፎም። ኣርባዕተ ነይሩ። ኣርባዕተ። በዓል ተስፋይ ዝበሃል። ተስፋይ ዝበሃል። መዓሾ ገለ ዝበሃል ሓደ። ሕጂ መንእሰይ ወዲ። በቃ ድልዱሉ ከክንዲ ገለ ድኾኑ ጓብዝ እዮም። ሽዑ ናይ ምዕራብ ዞባዊ ሰራዊት እዮም። እሶም ተለውስ ደቂስካ ካትሓድር ግን እቲ ሓበሬታ ካብ ኩሉ ሓበሬታ ኣይተርፍን እንድዩ። እቲ ሓበሬታ ናቶም ምኻድ ዓጸጸር ጥራይ እያ ተፈሊጣ እታ ጉዳይ እምበር እሶም ከለዉ ናባናስ ዘምጽእ ምኽንያት ዋላ ሓንቲ ኣይነበሮምን። ድሕሪኡ፣ እሶም ይመጹ። ሕጂ እሶም እንታይ እሶም ከማን ከምዚ ውሑድ ሰብ ይመሲልዎም፣ ከም ሸፋቱ ገለ መሲልዎም። ተኹሲ ምስ ተገብረ፣ እዋይ እዞም ቀይሕቲ ዕምባባ እዮም ሽግር ረኺቦም ዘለዉ ኢሎም ውትፍ እብሉ ማእከሎም እሶም ከኣ። ድርግም ኢሎም ኣብቲ ከበባ። ድርግም ኢሎም ኣብቲ ከበባ። ሕጂ ንዓና ይሓብኡና። ንዓ ተጠቂሞም ክሃድሙ እዮም ኢሎም እንደገና እትዮም ንዓና ይዓጽዉና ማለት እዩ። ኣሃ፣ እተው ኢሎም። እተው ኢሎም ዓጽዮምና ማለት እዩ፣ ንኸይንወጽእ ማለት እዩ። ዋላ ሓደ ከኣ ነቲ ተኹሲ ተጠቂሙ ሰብ ከይከይድ ማለት እዩ፣ ከይሃድም። መቸም ገለ 5 ደቂቕ ገለ ክኸውን መቸም ተታኺሶም። እቶም ዞባዊ ሰራዊት ዓቕሞም ኣይኮኑን። ብለካ ዶ ኣለኹ፣ ሽሕን ሚእትን ገለ መለን ሰብ እዮም፣ ከክንዲ ገለ ዝኾኑ ጓብዝ። እሶም ከኣ ሰለስተ እዮም። ደሓር ከኣኒ ኣብ ማዕዶ ኮይኖም ከይትኩሱ ከኣኒ ኣብ ማእከል ከኣ ማእከል ከኣ ኣትዮሞም። ከምዚ ናህና ስምባድ ተታሒዞም እዞም ቆልዑ ሽግር ረኺቦም ብድብሲ ኣትዮሞም ውሽጢ። ሓደ ተሰዊኡ፣ ሓደ ናቲ ሓደ ሓዚልዎ፣ እቲ ሓደ ወፂኡ፣ ወፂኦም። ድሕሪኡስ ክቕፅሉ ይክእሉን እዮም፣ ወላ ሓደ ማለት እዩ። ድሕሪኡ ሒዞምና ከይዶም። እስክንድር ተሰዊኡ፣ መኮንን ኣስመላሽ ተሰዊኡ። መኮንን ኣስመላሽ ከመይ ሕጂ ኣዋድቖም? እስክንድር በትሎ? እስክንድር ኣብታ ፊትና እዩ ወዲቑ፣ እታ ኣፍ ደገ ገዛና። ምኽንያቱ ተኩሱ ክወፅእን ክሃርምዎን ሓደ እዩ ኮይኑ። መኮንን ከ? መኮንን ከኣኒ ወፂኡ ንድሕሪት ገዛና እቲ ኩነታት ኢና ደየጽናዕናዮ ንሕና ሕጂ። ኩሉ ከቢቦምና ከም ዘለዉ ኣይፈለጥናን ኢና ንሕና ሕጂ። ሕጂ ሞኬ ወፂኡ ናብታ ሓደ ኣንጎሎ ክኸይድ እዩ፣ ክሃድም እዩ፣ ካብኦም ክልግስ እዩ ሓሲቡ። ሃሪሞሞ ማለት እዩ። መኮንን ተሃሪሙ፣ ኣማኑኤል ተኪኤ ዓይኑ ተሃሪሙ። ኣማኑኤል ከ ዓይኑ። ሕጂ ኣማኑኤል ተኪኤ ኣይወፀን፣ ምሳና እዩ ነይሩ። ግን ቡምባታት ኣብቲ ቦታታት ስለ ዝነበረ፣ ካብቲ ቡምባ ከልዕል ክብል እዩ ገለ ነጣሪ እዩ ይትኮስ ስለ ዝነበረ ሃሪሙ ማለት እዩ። ኣብዚ ሳቱ ተሃሪሙ፣ ዓይኑ ተሃሪሙ። ፋክት ይርኢ ነይሩ እዩ። ይርኢ ነይሩ እዩ። እንዳረኣየ፣ ስጋዕ ኣስመራስ በጺሑ እዩ። ሕክምና ስለ ዘይረኸበ ጥራይ። ኣታ ሓንቲ ሲ ትርኢ ነይራ። ትርኢ ነይራ። ትርኢ ነይራ። ሕጂ ንሕና ኣብ መገዲ ጥራይሲ ክንደይ ወሲድልና መሲልካ? ካብ ትኹልሲ፣ ማይ ምነ ኣቲናስ፣ ዓዲ ኳላ ኣቲናስ፣ ኣስመራ ኣቲና ግልመስ ክልተ ሰሙን ኮይኑ። ፍጹም ሕክምና ዝበሃል እዩ ዘይረኸበ ኣብዚ። ከምዚኣ ኢሉ ድደርዘሉ ከማን ሰብ ኣይረኸበን። ዝኹሉ ኣርክብ ጉየ ኸኣ ስለ ዝብልኹም ከኣ። እወ፣ ከምኡ እዮም። ዋላ ኣብቲ ምሩኻት ሕጂ ምስ ኣተኻ ኢኻ ካብኡ ወጺእኻ ትሕከም እምበር፣ ቀዳማይ ረድኤት ገለስ ኣይገብሩልካን እዩ። ምስ ኣተኻ። እዋ፣ ካብ ጸላእ ሕጂ ንዝንሲ። እስክንድር፣ እዚ ኣማኑኤል ዘሕለፎ ጸገም ክትዝክሮ ከለኻ፣ ደሓር እንዳኸድና ከለና ነማኑኤል ክሃርምዎ ደልዮም፣ ክቐትልዎ ደልዮም ነማኑኤል። ክርሸን ደልዮም። ክርሸን ደልዮም። ሕጂ ምኽንያቱ እንታይ እዩ? ንኸይድ ስለ ዝነበርና፣ ሰራዊት ከኣ ብደድሕሬና ክመጹና እዮም ድብል ስክፍታ ከኣ ነይርዎም። ከርክቡና እዮም። ነይሮም እዮም፣ ኣብቲ ከባቢ ከኣ ኣርኪቦም እዮም። ንሕና ኢና ከይድና ጸኒሕናዮም እምበር፣ ከምዚ ተረኺብዎም ፊተውራሪ ምስ ተባህለሲ፣ እቲ ሰራዊት ኣርኪቡ እዩ፣ ንቋሓይን ኣትዩ እዩ። ግን ንዓና ኣየርከቡናን። ሕጂ ቀስ ኢሉ ይኸይድ ስለ ዝነበረ፣ ተሃሪሙ ስለ ዝነበረ፣ ነማኑኤል፣ ከምዚ ከጸግዕዎ ደልዮም። ማስ ከነጸግዖ ኢና፣ ነዚ ጎሰስ ኣይንብልን ኢና ሒዝናዮ ገለ መለ ኢሎም። ደሓር፣ ንሕና ከኣ ኣይደለናን ኣብ ቅድሜና። እዋ። ኣነ ሓደ ሓደ ግዜ እቲ ስቓዩን ሽግሩን፣ ርእየ ድቕንዘዎ ዝነበረ፣ ምግቢ ይበልዕን እዩ፣ ኣፉ ተሃሪሙ ገለ ዝነበረ። እንታይ ትብል ሓደ ሓደ ግዜ፣ ከም በዓል እስክንድር ዶ ምሓሾም ትብል። እዋ፣ ብኻ። ከምኡ ትብል፣ ከምኡ ዶ ብኻ ተሰዊኡ ትብል። በቲ ሓደ ወገን ከኣ ኣብ ቅድሜኻ ክቐትልዎ ገለ ከኣ ኣይትደልን። ሕጂ በጃኹም ንሕና ኣብ ቅድሜና ከምዚ ኣይትግበርዎ፣ ሒዝናዮ ክንከይድ ኢና ገለ ምስ በሉ ሽዑ፣ ደሓን ሰሚዖምና መቸም እንዳተቐንዘወ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና። ክቡራት ተኸታተልትና፣ እቲ መሪር ፍጻመታት ቤት ትምህርቲ ሰውራ ጀሚርናዮ ኣለና። ምስ ምጽላል ተስፋማርያም፣ ድሮ ነስመራ ገጽና ቀሪብና ኣለና። ብኻልእ ኣጋጣሚ ምስቶም፣ ሰብ ውዕለት ነዚ ሽግር እዚ መኻፍልታ፣ ክንቅጽሎ ኢና። እሱ ናብኡ ተመሊስና ክንትንትን ኢና። ንምጽላል ግን እዚ ኩሉ ካብ ዘይፈልጥ ኣብ ኣፍልጦን ኣብ ስድራን ውላድን በጺሕኩም ኢኹም። ምስ ህዝቢ ትኹል ተሓቋቒፍኩም ኢኹም። እዚ ኩሉ ጸበባ እዚ ከጋጥመኩም ከሎ ህዝቢ ረኣየ ዶ? እንታይ ከ ተሰምዖ? እቲ ህዝቢ፣ ሕጂ ሓደ እቲ ህዝቢ እንታይ ኮይኑ መሲልካ፣ ኣብቲ መጀመርያ ወላ ሓንቲ ፍልጦ ናይ ገድሊ ደይነበሮ፣ ደሓር ግን ከምዚ ንውሑድ ሰለስተ ኣርባዕተ ገለ ንኸውን ምሽ፣ ሓፋሽ ውድባት ናህና ነይረን። ሕጂ ካብቲ ቦታና ወጺና ኣብ ካልእ ንሓድር፣ ኣብ ካልእ ገዛውቲ ንሓድር። ሕጂ በዓል ሸዊት ምልሻ ሰብኣያ ነይሩ፣ በዓል ብርሃነ ዝበሃሉ ገለ መለ። ሕጂ ቦታ ትቕይር። ሕጂ ነቲ ዋርድያ ገለ ዘይጥዕመካ እዋናት ገለ እንድሕር ደኣ ኮይኑ ካብ ገዛ ናብ ገዛ። ምኽንያቱ እዚ ናይ ሸፋቱ ቦታ እዩ። እዚ ምስ በዓል መረብ ገለ ተተሓሓዘ ቦታታት ስለ ዝኾነ መወዳእታ ይሓዙና እምበር ምንቅስቃስ ናይ እቶም ሸፋቱ ብረት ድሓዙ ማእለያ የብሉን ኣብቲ ዓዲ። በዓል ወድ ተኽላይ ዝበሃሉ፣ በዓል ተኽላይ ዝበሃሉ፣ ገለመለ ዝበሃሉ መሊኦም ሸፋቱ እዮም ነይሮም ማለት እዩ። ስለዚ ንሕና ካብቶም ሸፋቱ እምበር ካብ ወረዳ ናብ ወረዳ መጺኡ ክሕዘና ድብል ሓሳብ ገለ ኣይነበረናን። ብዓቢኡ ከ እቶም ዞባዊ ሰራዊት ስለ ዝነበሩ ማለት እዩ። ሕጂ ሓደ ሓደ ከምዚ ዝጥርጠር እዋናት ክፍጠር ከሎ፣ እሙናት ናህና፣ ሓፋሽ ውድባት ናህና ገለ ዘለዉ ናብኦም ኬድካ ኣብቲ ገዝኦም ትሓድር። እቲ ገዛኻስ ትገድፎ ማለት እዩ። ቦታ ትቕይር። ንምድንጋር። ንምድንጋር ማለት እዩ። ሕጂ ነይረናና ሓደ መጀመርያ ትምህርቲ ምስ ጀመርና ብዙሓት ደቂ ኣንስትዮ፣ ብዙሓት ኣዴታት በቃ ውድባት ነይረን። ንፉዓት ኣዴታት ገለ ኢና ኣጥሪና ሽዑ ኣብቲ ክስታይ። ሕጂ ገሊኦም ከኣ ምልሻታት ነይሮም። ሕጂ እቲ ሓደ ምልሻ ሕጂ ምሳና ዝተታሕዘ ምልሻ እንታይ ዝበሃል፣ ተኹሲ ምስ ተኸፈተ ናባና ክመጽእ ከሎ እዩ ተታሒዙ። ናባና ክመጽእ ከሎ እዩ ተታሒዙ። ሒዞሞ ማለት ሲ፣ እሱ ኸኣ ምሳና ተታሒዙ ነይሩ። ተማሪኹ፣ እወ፣ ተማሪኹ ነይሩ። ሕጂ እሱ ከኣኒ፣ ካብኡ ተታሕዘ እዩ። ሕጂ እቲ መጀመርያ ንሕና፣ ተታሒዝና ምስ ከድናሉ፣ እቲ ህዝቢ ብዙሕ ኣፍልጦ ኣይነበሮን ኢለካ፣ ጽልኢ እውን ነይሩ እዩ። ብዛዕባ ሻዕብያ እውን ኣፍልጦ ኣይነበሮምን። ሻዕብያ እንታይ እያ፣ ከመይ እያ፣ ገለ እውን ብዙሕ ፍልጠት ስለ ዘይነበሮም፣ ንሕና ክንኣቱ ከለና፣ መጀመርያ ክንኣቱ ከለና፣ እተን ኣንስቲ "ጥፍኣትና ኣኺላ" ጥራይ እዮም ኢሎም። ጥፍኣትና ኣኺላ። ጥፍኣትና ኣኺላ። እቲ ግብረ መልሲ። እወ፣ እዚ ግብረ መልሲ እዚ ክንፍደዮ ኢና ጥራይ ኢሉ። እሱ እዩ እኮ። እስኹም ሲ ከማኹም ዝመሰሉ ኣጓብዝ ተተኺስኩም ተትመፁ ፅቡቕ ነይሩ። እዚኦም ከም እንቃቑሖ ከይስበርዎም ደዕበይዎም ቆልዑት ሒዝኩም መፂኹም። እወ፣ እዚኣ ክንፍደያ ኢና ብሓፃር ጥራይ። እቲ ህዝቢ ሲ ዳርጋ ገሊኡ፣ "ኦይ፣ ካብ ክንዲ ገለ ኾና፣ ገለ፣ ገለ" ድብላ ሓደ ሓደ። ግን እቲ ህዝቢ እተን ኣዴታት ምስ ረኣያና ውፅኢቱ ሕማቕ ከም ዝኸውን ተረዲእዎም ነይሩ። ምኽንያቱ ናህና ሰራዊት መጥቃዕቲ ኣብቲ ቦታ ከም ዝገብር ርዱእ ተረዲእዎን። ናይዚኣ ዝገበርኩማ ክንፍደያ ኢና ጥራይ ኢሉ እቲ ህዝቢ ማለት እዩ። እወ። ተፈድዩ ድማ። ተፈድዩ። ዋ። ህዝቢ ከዓ ተፈድዩ። መዓት ሰራዊት እዩ ነይሩ። መዓት ሰራዊት እዩ ነይርዎም። ደርጊ ኣፍልጦ ኣይነበሮምን። እንታይ እዩ እቲ ምኽንያቶም ገለ ይርዳእካኒ። ሓደ ምስዚ ናይ ጀብሃ ዝነበረ ባእሲ ቅርሕንቲ ገለ እሱ ሓደ ተራ ነይርዎ እዩ። ዘይምፍላጥ ከዓ ነይርዎ እዩ። ሽዑ ናህና ሰራዊት ኣብቲ ከባቢ ዝነበረ ዋላ በዓል ክፍላይ እውን ሽዑ ከይዶም ነይሮም እዮም ምስኡ። ንሕና ምስ ከድና ዝተገብረ መጥቃዕቲ ልክዕ ከምቲ ህዝቢ ዝተጸበዮ። ዝተጸበዮ እዩ ረኺቡ። ምኽንያቱ ንሕና ምሽ ንዓና ርኤናና፣ ንዓና ምስ ረኣያና፣ እዚኦም ቆልዑ እዚኦም ኣምፂኹሞም ኣለኹም፣ እዚኦም ካብ ሳሕል ዝመፁ እዮም፣ ተኸታቲሎም ዘዕበይዎም እዮም፣ ብግቡእ ደምህርዎም ዝነበሮም፣ ናዚኣ ክንፍደይና ጥራይ ኢሉ እቲ ህዝቢ። ሰሙን ኣይኣኸለን፣ ክልተ ሰሙን ኣይኣኸለን፣ ሰራዊትና መጥቃዕቲ ገይሩ እዋ። ዛሕዛሕ ከም ኣቢልዎም ሽዑ ሽዑ። ጨካን ስጉምቲ። እዋ፣ ዝከረና ስጉምቲ ኣይተገብረን። ቁጥዐ ምኽንያቱ ህዝባዊ ግንባር እዋ። ሲ፣ ነፍሲ ወከፍ ተጋዳላይ እዩ እኮ። ምኽንያቱ ካልእ ይማረኽ እዩ። ሕጂ ንሕና ምምራኽ ኣይንፈልጥን ኢና። ንሕና ኣብ ሰራዊት እውን ኣይነበርና። ማለትሲ ወላ ብሽግር ኣሕልፍ እምበር ካብቲ ኣብ ሜዳ ዝነበረ ሰብሲ ካብቲ ኣብኡ ዝነብር ዝነበረስ ብመጠኑ ንሕና ዝሓንቀቕና ኢና ዓቢና። ሳእኒ ንዓኻ፣ ክዳን ንዓኻ፣ ምግቢ ንዓኻ፣ ኣይትጠሚ። ማለትሲ እቲ ህዝባዊ ግንባርሲ ዝከኣሎ። ብዝከኣሎ ዓቕምሲ ንቤት ምሶራስ የምጽእ እዩ ነይሩ። ዓይነቱ ብዘየገድስ ሲ ኣይትጠምን ኢኻ ነይርካ። ሕጂ ወላ ብኣና ከማን ንሕና ምስ ከድና ኣኼባ ተገይሩ እቲ ኣብኡ ዝነበሩ ሓለፍቲ ንዓና ዝገበርኩምና ጥራይ ኢሉ እቲ ኣብ ክስቶ እዩ ነይሩ። እዋ። እንተው እዩ ነይሩ። ንዓና ዝገበርኩምና እዚኦም ቆልዑ እዚኦም ንሕና ከም ጥርሙዝ ከይስበሩና ዘዕበናዮም ቆልዑ እዚ ኩሉ ሽግር ዝረኸቡ ገለመለ ኢሉ ሜዳ ሙሉእ፣ ሜዳ ሙሉእ ኩሉ ተጋዳላይ ሙሉእ ኢና ንሕና ፈሊጡ ሽዑ። ዋ። ሙሉእ እዩ። ሙሉእ። ማለት ሲ ጉህዩ ማለት እዩ። መስዋእቲ የጋጥም እንድዩ። ልዕሌና እውን ክንደይ መስዋእቲ ኣጋጢሙ፣ እዚ ናይ ባሕሪ ዝብለካ ዘለኹ፣ ኣብ ሜዳ እውን መዓት መስዋእቲ፣ ግን እቲ ዘጋጠመ ጸገም እሞ ኸዓ ብኤርትራውያን ዘጋጠመ ጸገም ግን፣ ኣብ ሜዳስ፣ ኣብ ሰውራሲ ብዙሕ ስምብራት እዩ ፈጢሩ ማለት እዩ። ድሕሪኡ ካባና ዝተረፉ ነይሮም፣ ደሓን የቕጽልዎ ኾኑ። ወዲ ኣረጋይ ካባና ተሪፉ ነይሩ። ኣብ ፀሃይ በይን። ወዲ በይን፣ ደቐቕ ደቐቕ ዝበሉ እዮም። እዋ። መኖም እዩ ፊስቶ ኣትዩ እኳ ኣይዝክራን እየ። እቲ ሓደ ኣብ ፊስቶ ኣትዩ፣ እቲ ሓደ ከዓ እንዳ ደርሁት ነይርና፣ ናይ ወዲ ባፅዕ እዩ፣ ጋብያ። ኣዘክሮ ናይ ደርሁት። ንወዲ ባፅዕ እውን፣ ወዲ ባፅዕ፣ ደርሁት ነይሮም፣ ብጣዕሚ ደርሁት ዝፈቱ ነይሩ፣ ዝሰርሕ ነይሩ። ሕጂ ኣብቲ እንዳ ደርሁት ከዓ፣ ኣትዩ እሱ፣ ክልቲኦም ተሪፎም። ካልኦት ክልተ ተሰዊኦም፣ ኣማኑኤል ዓይኑ ተሃሪሙ፣ ካልኦት ግን ተተሓሒዝና ክንደይ ኢኹም፣ ኣስመራ ኣስመራ በፂሕኩም? ኣቲና። 12 ሰብ። 12። 12 ሰብ ኣቲና። ኣስመራ ኣበይ ኣትዮምኹም? ምኽንያቱ፣ ኣስመራ ማይ ምነ፣ ዓዲ ዃላ፣ ዃላ። መንደፈራ፣ ኣስመራ። ኣስመራ። ንበሎ ደሓን ምስ በዓል ወዲ ባፅዕ፣ እቲ ካልእ መሪር ጉዕዞ፣ ቃኘው ኣቲና። ኣነ ሕጂ ጓል ኣስመራ ይኮንኩን ብዙሕ ኣይርድኣንን እዩ። ዋላ እቶም ደቂ ኣስመራ እውን ብዙሕ ክርድኦም ኣይኮኑ፣ ንኣሽቱ ስለ ዝነበሩ። ግቢ ኣቲና፣ ኣብኡ ሂስትሪ ማስ ክስታይ ወሲዶምልና፣ ታሪክ ህይወት። ታሪክ ህይወት ወሲዶምልና። ድሕሪኡ እተን ኣዋልድ ሓዝሓዝ ከድና፣ እቶም ኣወዳት ከዓኒ ንሰምበል ከይዶም። ሕጂ ሓንቲ ክርስዓ ዘይደል ኩሉ ግዜ ዝዝክራ፣ ኣብቲ ኦርኒክ ክወስዱልና ከለዉ ሲ፣ ሕጂ ዜግነት ኢሉ ሓደ ኣምሓራ ይኸውን። ኣነ ኸዓ ኤርትራዊት ኢለ ፍሽኽ ኢሉ ስሒቑ። ደሓን ኢትዮጵያዊት ኢኺ። ብሓይሊ። ኢትዮጵያዊት ኢኺ ደሓን ኢሉ። ኢትዮጵያ ገርሞ ግን ስሒቑ ስቕ ኢሉ። ዜግነትኪ ኢሉኒ። ኣነ ኤርትራዊት እየ ኢለዮ። ፍሽኽ ኢሉ፣ ኤርትራዊት፣ ኢትዮጵያዊት ኢኺ ኢሉ፣ ቀይር ኣቢለ ኣብኡ ኦርኒክ ወሲድና። ድሕሪኡ ንገሌና ደቂ ኣንስትዮ ንሓዝሓዝ ከድና፣ እቶም ደቂ ተባዕትዮ ሰምበል ከይዶም ማለት እዩ። ክቡራት ተኸታተልቲ ህድሞና ነባሪት፣ እቲ ታሪኽ ነቲ ዝመረረ ዝመረረ ኸኣ ነይርዎ። ምጽላል ተስፋማርያም ድሮ እቶም ካብ ህፃውንቶም መተዓብይታ ሕጂ ምፍልላይ መፅዩ። እቶም ብህይወት ዝሓለፉ ኣብኡ ተሰጢሖም እዮም ገዲፎሞም። እቶም መጓዓዝቲ ከዓኒ ኣስመራ በፂሖም፣ ደቂ ኣንስትዮ ንሓዝሓዝ፣ ደቂ ተባዕትዮ ከዓ ንሰምበል። ገና ኣብቲ ትሑት ዕድመ ዓቕሚ ኣዳም ዘይበፅሑ እዩ። እቲ ታሪኽ ብሕጂ እውን ገጅፍ እዩ። እስከ ምጽላል መነመን ጸንሕዋ? እንታይ ይመስል ከ ቤት ማእሰርቲ? ካብ ሰፊሕ ሜዳ ሳሕል እያ። ካብቲ እንዳተጋማጠለት ትጋደለሉ ዝነበረት ደጀንን ድሕሪ መስመርን ኣብ ሓደ ጸቢብ ካንሸሎ ንመጀመርያ ግዜ ኣብ ትሕቲ መግዛእቲ። እስከ ንኺድ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና። ሕጂ፣ ሰራዊት ንሕና ስለ ዘይነበርና፣ እቲ ድማረኽሲ ሰሚዕና ኣይንፈልጥን ኢና። ማለትሲ፣ እቲ ተጋዳላይሲ ኣይማረኽን። ዝሓሸ ደጀን ዝበሃልሲ ንሕና ኢና ንቕመጠሉ ነርና። ኣሎ ዝበሃል ደጀንሲ ቤት ምስ ወራይ ዝቕመጥ፣ ኣዴታት ዝቕመጣ፣ ሕክምና ዝቕመጥ። ሕጂ እቲ ዝበዝሐ ሰራዊትካ ከዓ ቅድሜኻ እዩ። ብዙሕ ትፈልጦ ነገር ኣይነበረን። ሕጂ መጀመርያ ምስ ተታሓዝናስ እንታይ እዮም፣ ናበይ እዮም ክወስዱና ጥራይ? እንታይ እዮም ክገብሩና? መን እዮም ከ? እቶም ሒዞምና ዝነበሩ ሲ መጀመርያ እንታይ እዮም ዝብሉ ነይሮም? ሓደ ጀማሂርን ሓደ ቤት ምሰውራ ድሓዘ ሲ ክፍሊት ነይርዎ እዩ፣ ብመንግስቲ ኢትዮጵያ ማለት እዩ። ክፍሊት ነይርዎ፣ ክኽፈል እዩ። ምክንያቱ ማዕርግ እቲኦም ይወሃብ? ማዕርግ ይወሃብ፣ ክፍሊት። ገንዘብ ከዓ ይወሃቡ። ሕጂ፣ ምስ ተታሒዝና ንሕና ምስ ኣተና፣ ከምኡ ሲ ይደልዩ ነይሮም እዮም እቶም ወዲ ገባ። ናይቶም ዝሓዝዎም ደልዩ ነይሮም። ካልእ ከዓኒ ቁሩብ ከምዚ፣ ይስምዖም ስለ ዝነበረ፣ ኢዶም ሂቦም ኢልና ከዓ ከነእትወኩም ኢና፣ ገለ ዓይነት ከዓኒ ይብሉና ነይሮም እዮም ንዓና። ንሕና ግን እቲ ኢድካ ምሃብ ኣይንፈልጦን ኢና፣ እቲ ምምራሕ እውን ኣይንፈልጥን ኢና። ንሕናሲ ኣበየን መን እዩ ክጸንሓና? እንታይ እዮም ክገብሩና? እንታይ ኣይትፈልጥን ኢኻ፣ እንታይ ኣበይ ኢኻ ትከይድ? ክርሽኑና ድዮም? እንታይ እዮም ክገብሩና? ምክንያቱስ ምሩኻት ደቂ ኣንስትዮ ኲናት ተማረኻ ከም ዘለዋሲ ንሕናስ ኣፍልጦ ቤት ምሶራስ ኣይነበረን። እምበር ኣብ ሰምበል ነይሮም፣ ኣብ ሓዝሓዝ ነይረን፣ ብዙሓት እየን ከማን ንዓና ጸኒሐናና፣ ግን እንታይ እዮም፣ ናበይ እዮም ክወስዱና ደልዮም ገለ። ደሓር ግን እቲ ሰራዊት፣ እቶም ናይ ጦር ሰራዊት ማለት ሲ፣ እቶም ሰራዊት ናይ ኢትዮጵያ ዳርጋ መሰእተውናሲ ነቶም ኤርትራውያን ሲ ክግልልዎም ጀሚሮም። ኪዱ፣ ኪዱ እሶም ገለ ምሽ ኣለካ? ዋ። እሶም ድሓሰብዎ ሽልማትን ሰልድን ገለ መለ እዮም ድሓሰብዎ። እሶም ከዓ በቃ እሞ ኣብ ኢድና ኣትሒዝኩምና ኣለኹም፣ ወኪዱ በቃ ኻላስ ገለ መለ ክብልዎም ጀሚሮም። ሕጂ ነዚኣ ከዓ ኣይቅበልዋን ነይሮም እሶም። ዋ። ንሕናሲ ገለ ክልተ ክሳራ ክንረኽበላ፣ ወሳኒ። ክልተ ክሳራ እዮም ክልተ ክሳራ። ከሲሮም። በቲ ደቆም ሓደ ንዓና፣ ኤርትራውያን ከምኡ ምግባሮም ካብቲ ህዝቢ ብዙሕ ተቐባልነት ኣይረኸቡን። ካልእ ከዓኒ ረብሓ እውን ኣይረኸቡን። ሞሳ ኣይረኸቡን። ሕጂ ቃኙ ገለ ምስ ኣተና፣ ካላስ እሞ ምሽ ሂብኩምና ወኪዱ ገለ መለ ክብልዎም ምስ ጀመሩ ኣንጸርጺሮም። ብዝኾነ ግን ንዓና፣ ፈላልዮም ንዓና ሓዝሓዝ ወሲዶምና፣ ንዖም ከዓ ነቶም መወዳት ከዓኒ ንሰንበሎም ወሲዶሞም፣ እሶም ቦትኦም ተመሊሶም ምኾኑ። እምበር ገጽሲ ይሃብዎምን። ዋ። ኣይሃብዎምን። ደሓን። ኣብ ቃኘው መወዳእታ መን እዩ ቃለ መሕትት ገይሩልኩም? ኣብ ግቢ፣ ኣብ ግቢ ሲ? ኣብ ግቢ። ኣብ ግቢ ኩልኹም ኦርኒክ ኣለኹም፣ ኣወዳት ኩላህና ኣለኹም። ኣለና። በብሓደ እዮም ዝጽውዑኻ ሕጂ። ሕጂ በብሓደ ጸዊዖም እቲ ኦርኒክ ይወስዱልካ። ሽዑ ሕጂ ዜግነትኪ ኢሉንስ፣ ኣነ ኤርትራዊት ኢለ። ፍሽኽ ኢሉ። ኢትዮጵያዊት ኢኺ፣ ኢትዮጵያዊት፣ ሓቢቢ፣ ኢትዮጵያዊት። ኢትዮጵያዊት ይብል። ሕጂ ኣነ ኢትዮጵያ ድበሃል ኣይፈልጥን። ኣነ ኤርትራዊት ምዃነ እየ ዝፈልጥ። ግን ደሓን ባዕሉ ዕርዩ ኢትዮጵያዊት ኢሉ ኣጽሒፉ። ብዝኾነ ግን ዳርጋ ምስ ኣተናስ ብውልቂ ንደቂ ኣንስትዮ ተባሂሉ ብዙሕ ዘጋጠመና ጸገም ገለ ኣይነበረን። ማዕረ እቶም ኣወዳት እዩ። ገልጠምጠም ነይርዎ እዩ። ኣብ ማይምነ ነዊሕ ሰዓታት ግዜ ጸኒሕና። ሓደ ኣብ ማይምነ ሕጂ፣ ምስ ኣተናሲ፣ ብተኹሲ ነታ ዓዲ እቶም ሒዞምና ዝመፁ ከምዚ ናይ ታሕጓስ ማለት እዩ፣ ብተኹሲ ሓዊ ገይሮማ። ሓዊ ገይሮማ። 12 ይኹን። በቃ። 12 ተጋደልቲ ተታሒዞም ተባሂሉ ብተኹሲ ሓዊ ገይሮማ። ንሕና ካብ ፊትና ከዓኒ ሽዑ ኣነስ እታ ተማርኽና ከማ ዝያዳ ኮይና ተሰሚዓትኒ ሲ፣ ካብቲ ጎቦ ነይሮም ሲ፣ እቶም ጦር ናይ ወታደራት ገለመለ ዝተኸደኑስ ወረር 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 ኢሎም። እዋይ ኣቲና እባ ኢና ናብኦም ጥራይ ኢለ በቃ ሽዑ። ደሓር ሓደ እዩ፣ ወዲ ማይምነ እዩ ማለት እዩ። ርእይ ኣቢልናስ፣ "እዚ ኩሉ ተኽሲ ነዚኦም ቆልዑት ሒዝና ኢልኩም ኢኹም?" ኢልዎ። ምሳና ኣሰሮም። ንዓበል ኢሎም ምሳና ኣሲሮም። እወ፣ ምኽንያቱ 12 ተጋዳላይ እዚ ኩሉ ተኽሲ ግንባር ፈሪሱ ግንባር ፈሪሱ ካብልና። ርእይ ተበልካ። ኢሎም ርእይ ኣቢልና። ኣይ፣ ነዞም ቆልዑ እዚ ኩሉ ተኽሲ ኢሎሞ። ንምንታይ ከምኣ ድበልካና ኢሎም ምሳና ኣሲሮሞ ነቲ ሰብኣይ። እቶም ወደ ገባ ድዮም ሕጂ? ንሶም እቶም ወደ ገባስ ምሳና ኣሲሮሞ ንዑ። እወ፣ ታንካ ዘይትግረም ኣቃሊልካና ማለት እዩ። ኣቃሊልካና ኢሎም። እወ። ድሕሪኡ ኣስመራ ኣቲና፣ ንሕና እንዳ ሓዝሓዝ እዩ፣ ደቂ ኣንስትዮ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና። ቅድሚኡ ግን ገና ከምቲ ዝበልክዎ ነቲ ዝመረረ ዝመረረ ከኣ ነይርዎ። ካብቲ ዝጸንከረ ዝጸንከረ እንዳሰገረ እዩ ዝኸይድ ተጋዳላይ። ግን ንዓና እውን ነዊሕ ከይንኸይድ ምእንቲ ኣነን ሰመረ ወዲ ሊላይን ነዚ ዘሰንብድ ዛንታን ታሪኽ እዝን ኣብ ጾረና ኮለና ኢና ሰሚዕናዮ። ጾረና። ጾረና ሰሚዕናዮ። ሓውሲ ተዘሚትኩም እዩ እቲ ዛንታ ነይሩ፣ እቲ ዕላል። ንመጀመርያ ግዜ ክንድዚ ዝኣክል ክብደት፣ ክንድዚ ዝኣክል ሓደጋ ንህዝባዊ ግንባርን ንዓና ንቤት ትምህርቲ ሰውራን እዩ። እቲ ዕላል እቲ ነዕለሉ ዝነበርና፣ እቲ ጓሂ ኸኣ ጓሂ ኩሉ ተጋዳላይ ህዝባዊ ግንባር እዩ። ግን መብርሂ ክኸውን እስከ፣ ወዲ ሊላይ ገለ ሙዚቃ እስከ ነእቱ። እወ። ገለ ዘክር። እወ፣ ክንዝክር ኢና እምበር፣ ዘዘክር ዛንታ እንድዩ። እወ። ሕጂ ግን ኣብ ትኹል ከምዚ ፍጻመ ተፈጺሙ ምስ ተባህለ፣ እወ። ንነፍሲ ወከፍ ተጋዳላይ ነርቡ ከም ዝተሃረመ፣ ልክዕ ብጣዕሚ እዩ። እሞ ኣብ ልዕሊ እቲ ዘመቲ፣ እሞ ኣብ ልዕሊ እቲ ዕማምና ከምዚ ፍጻመ እሞ ብኤርትራውያን ክንሰምዕ እንከለና፣ ብድሕሪት ተመሊስካ ክትዝክሮ እንከለኻ ከቢድ እዩ። ግን ድማ ዕድለኛታት ኢና። መስርሕ ቃልሲ። ቃልሲ ከምኡ እዩ። እዋ። ቃልሲ እትሓልፍ፣ እቲ ትካእ እትሓልፍ፣ ዕድልና ድማ ሳላ ኣብ ህዝባዊ ግንባር፣ ሳላ ህዝባዊ ግንባር ተሰለፍና ንኹሉ ተጻዊርናዮ። ሕጂ ኣነ ዘይርስዓ ደርፊ እዛ ዕድል ኣለኒ፣ ግንባር ኣለኒ፣ ኣብ ህዝባዊ ግንባር ዘሰለፈኒ። እስከ፣ እስከ። እዚኣ ኩሉ ግዜ ኣብ ህይወተይ ሙሉእ ብጣዕሚ ዕድለኛታት ኢና ኣብ ህዝባዊ ግንባር ምስላፍና ሲ። ካልኣይቲ ኸ ህዝባዊ ሰራዊት ዘማችን መን እዩ? ከክልተ ሰለስተ እንዲና ንዕደል ኢና። ወዲ ሊላይ ካብቶም ዝተዓደልካያ ዶ ነርካ ትኸውን? ህዝባዊ ሰራዊት? ኣነ ህዝባዊ ሰራዊት። እታ ደባይ ትብል ንወዲ ነይራ። ገባር ዕደንባ። ዕደንባ ድማ ዘማችን ብርሃነ ገዛእን እዮም። ኦኬ። እዋ። ዕድል ኣለኒ በልኪ እስከ። ዕድል ኣለኒ፣ ግንባር ኣለና። ህዝባዊ ሓይሊ፣ ሓይሊ ብረተይ፣ ንቕሓት ክውፊ ክእለተይ፣ መግቢ። ኣብዚ መግቢ ናትና ዝነበሩ እወ። እዚኦም ደርፍታት እዮም። ክንዝክሮም ድማ ዋ፣ ግቡእ ክንምለሶ ኢና። እወ። ሰመረ ሊላይ እስከ ምጩ፣ ሓዝሓዝ። ሕጂ እቲ ምፍልላይ መጺኡ፣ ኣለዋ፣ ምስተን፣ እቶም ኣሕዋትክን እዮም ተፈልዮምኽን ዘለዉ እምበር፣ እተን ምሳኽን ዘለዋ ሸውዓተ ደቂ ኣንስትዮ ኢኽን። ከመይ ዝዓይነቱ ሰብ እዩ? ኣብኡ ኸ ከመይ እዮም ተቐቢሎምኹም? ተመዝጊብካ ዲኻ ትኣቱ? እቲ ኣቋውማኸ? እቲ ክዳን? እቲ ናይ ገድሊ እዩ ዘሎ ክሳብ ሕጂ? እቲ ሚላኖን ካልእን? ደሓን፣ ወኻን። ማሲ ክትኣትዋ፣ መቸም ክትኣቱ ከለኻ ክትኣትዋ ናብኡ፣ ከለኽን። እቲ ክንኣቱ ከለና፣ እቲ ኣብ ክሳይ ተኸዲንናዮ ዝነበርና ኢና። ምሻ ካብ ሳሕል ምስ መጸና፣ ዋ። መሐወሲ ድኸውን ፖሊስተራት ገለ ተኸዲንና ኔርና ሽዑ። ናህና ከምዚ ክሬማ ኔራ ናይ ጋንታና። እዋ፣ ክሬማ፣ እዋ። ክሬማ ኔራ። ደሓር ወዲ ባጽዕ ይዝክራ ኸውን እየ ከማን ደሓር እንታይ ገይርዋ ዝነበረ። ሓጺር ስረ ገይሩ ነይሩስ፣ እታ ስሪኡ፣ ኣቕሚጥዋ ነይሩ። ሕጂ ካብቶም ወደ ገባ ኩሉ ግዜ እየ ዘስሕቖ። ካብቶም ወደ ገባሲ ሒዝዋ ነይሩ ነታ ጨርቂ፣ ነታ ስረ ናቱ። ሕጂ ነቲ ወደ ገባ እንታይ ኢልዎ? ኣቦይ ኢልዎ፣ "እዚኣ ስረስ ቆሪረ፣ እዚኣ ስረስ ናተይ ሃበኒ" ኢልዎ። ወሲድዋ እቲ ወደ ወሲድዋ ገባ። እቲ ወደ ገባ። ሕጂ እንታይ ኢልዎ? "ስቕ በል፣ ክንዳኻ ቆልዓ ኣለኒ።" ሕጂ ኩሉ ግዜ ነስሕቆ ንወዲ ባጽዕ እዛ ዝብላ። "ንስኻ ኸኣ ስረ ተራኢኻ፣ ዋሞ ቆሪረ እንዲ ሓጺር ስረ ገይረ።" ንእሽተይ ኸኣ ነይሩ ሽዑ ወዲ ባጽዕ። ባጽዕ፣ ቆልዓ። ቆልዓ እዩ ነይሩ። እቲ ተን ፖሊስተር ሽዑ መሐወሲ ኣዋ። ንድሕሪ መስመር ኢለን ዝተዋህባና ነይረን ሽዑ፣ ዝኸደኑና ማለት እዩ። ሰን ሒዝና ኢና ኣቲና ንኽስታይ፣ ንሓዝሓዝ። ድሕሪኡ ኣብ ሓዝሓዝ ክትኣቱ ከላ ዝኾነ ምሩኽ ክኣቱ ከሎ ኣብ ሓዝሓዝ ኩለን ተን እሱራት ካብ ካንሸሎ ንገዛ ኣትየን እየን ዝዕጸዋ። ሕጂ ንሕና ክንኣቱ ከለና፣ ኩሉ እቲ ሰብ ኣብ ካንሸሎ ዝነበረ ንውሽጢ ኣትዩ ኩሉ ተዓጽዩ። ሽዑ ንሕና ኣቲና ተረኣና መዓት ተጋደልቲ ኣብኡ። እምባ። ቤን ድመጻ ጥራይ ኢኻ ትብል ነተን ተጋደልቲ እባ። ከምዚ ኢለን ተጋደልቲ ደኣ ገለ ትብል። ገለ 100 ገለ ኮና ተጋደልቲ። ናህና ናይ ተጋድሎ ሓርነት ነይረን፣ ናይ ወያነ ምሩኻት ነይረን፣ ኣብ ሜዳ እዋ። ኤርትራ ተማረኻ፣ ናህና ናይ ህዝባዊ ግንባር ምሩኻት ነይረን ገለ መለ። ሽዑ ኣቲና ክዳንና ቀይረናልና፣ ድእከብ ኣሎ ክዳውንቱ ብኡ፣ ካብቲ ረሲሕናዮ ዝነበርና፣ ካብኡ ክዳን ሂበናና፣ ነብስና ሓጺበናና፣ ሽዑ እቲ ክዳን ዝኾነ መቸም ቁማል ገለ ሒዝካ ትመጽእ ኢኻ፣ ክስታይ ስለ ዘሎ፣ ኣብኡ ከይኣቱ ቀይረናልና፣ ደሓር ኮፍ ኢልና እንከለና፣ ኣብቲ ሓደ ዓቢ ገዝአን ኣሎ፣ ነንእሽተ ገዛ ኣለወን፣ ዓቢ ገዛ ኣለወን ንዐን። ሸውዓቴና ኣብ ሓደ ቦታ ኮፍ ኢልና ሻሂ ክንሰቲ ክንቆርስ ማለት እዩ። ኮፍ ኢልና እንከለና፣ መቸም ቆልዑት ብምዃንና እንታይ ኢለን ሕጂ እተን ተጋደልቲ እንታይ እየን ዝብላ እተን ኣብኡ ዝጸንሓና ምሩኻት? እዚኦም ቆልዑ እዚኦም ድሕሪ ተታሒዞም ንሕና ተደፊእና ኣለና እየን ኢለን። ዋ። ከምኡ ስጉምቲ። ምኽንያቱ እሱ እዩ። እሱ እየን ኢለን። ኣዋ። እዚኦም ቆልዑ እዚአን ሲ ካብ ደጀና ካብ ተታሓዛ። ተታሒዘን እንድሕር ደኣ መፅየን ህዝባዊ ግንባር ፅቡቕ የለን ማለት እዩ። ገለ ኮይኑ ኣሎ። ገለ ኮይኑ ኣሎ ማለት እዩ። ገለ እየን ኢለን በቃ ሰንቢደን እየን ንሰን በቃ እተን ተጋደልቲ ሲ ራህዋ ኢኻ ትፅበ ኖ። ወይ ሓንቲ መዓልቲ ናጽነት ክመጽእ ክትወጽእ ወይ ገለ ኢኻ ትጽበ። ንዓና ምስ ረኣያ ሾክ ድየን ኮይነን በቃ ክስታይ ኮይነን ሰንቢደን። እዞም ቆልዑ እዚአን ካበይ መጽየን ጥራይ እየን ዝብላ። እሞ ደጀና ተታሒዙ ኣሎ፣ ደጀና ተኣትዩ ኣሎ ገለ እየን ኢለን። ሽዑ ኮፍ ኢልና ከለና፣ ሓንቲ ትብለኒ ቤት ምሰወራ ምዃና ኦልሬዲ ፈሊጠናና ማለት እዩ። ሕጂ ጽግዕ ኢላ፣ ቤት ምሰወራ ዲኽን ትብለና። እወ ቤት ምሰወራ ኢና ይብላ። ሸውዓቴና ተር ኢልና ኣለና። ምጽላል ተስፋ ማርያም ትፈልጣ? እዚኣ ኢላ። እምባ። ምጽላል ተስፋ ማርያም ኣነ እየ ኢለያ። ኢላ ሽዑ። እውይ ኢላ። ሕጂ እሳ ዝሓሰበቶ ደሃይ ምጽላል ነደይ ክትነግራ እያ ሓሲባ። ክትነግር፣ የስ። ተረዲእካ? ብኾፈይ ከኣ መጽዮም። ሕጂ ኣደይ ብዙሕ ቅርርብ ስለ ዝነበራ ኣቦይ ተጋዳላይ እዩ። ኣደይ ከኣ ሓፋሽ ውድባት ስለ ዝነበረት ምስተን ኣብኡ ዝነበራ ምሩኻት ብጣዕሚ እያ ትቀራረብ። ዋ። ሕጂ ጓለይ የላሃኒ ብሳሕል፣ ከምዚ ኣለሃኒ ቤት ምሰወራ ትብለን ስለ ዝነበረት፣ ቤት ምሱቕራ ስለ ዝረኸበት ሓቲታ ነደይ ደሃይ ምጽላል ደኣ ረኺበ እያ ሓሲባ እያ እሳ። ሕጂ ንጽቡቕ ብስራት እያ ንጽቡቕ ሓሲባ። ብስራት እያ ሓሲባቶ። ሕጂ ውይ ኢላ፣ ኣደይ ዘውደድ ኣብዚ እንድያ ደላ ኢላሃና። ውይ! ንምንታይ ትነግርያ? ንምንታይ ሓቲትክየን? እንተ እዋንኪ ከይቆረሳስ ንምንታይ ሓቲትክየን? በቃ ተናት ነበራ ንምንታይ ሓቲትክየን? ቁርስና ገዲፍና ኩሉ ሰብ ብኽያት። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። እዚ እዩ በሉ ነቲ ዝመረረ ዛንታ ተጋዳላይ ዝተረረ ኣለዎ፣ ነቲ ዝጸንከረ ዝኸፍአ ኣለዎ ዘብለና ዘሎ። ምጽላል ተስፋ ማርያም ኣብቲ ንኡስ ዕድመ ምምራኽን መስዋእትን ኣብ ዘይትፈልጠሉ ግዜ መስዋእትን ምምራኽን ሪኣ ምርኽቲ ኮይና ዝኣተወቶ ሸላስ ንዓኣ ዝወለደት ኣደ እውን ኣቦ ኣብ ሳሕል ኮይኑ ይጋደል፣ ኣብ ባርካ ኮይኑ እዋጋእ፣ ቆልዓ ተማሪኻ ወላዲታ ኸኣ ኣብኡ። ከመይ እየን ክኾና? በየን እየን ክራኸባ? ኣደን ጓልን ምሩኻት ከ ኣብዛ ዓለም ወይ ብዛንታ ወይ ብመጽሓፍ ሰሚዕኹሞ ትፈልጡ? እሞ እንሆለ ኣብ ኤርትራውያን ዘይወረደ የለን፣ ብኤርትራውያን ዘይተፈጸመ ዘይተሰግረን ከኣ የለን። ንኺድ ምቹ። ሕጂ ከምኣ ጌራ ትነግረና። ድሕሪኡ ቁሪ ስለ ዝነበረ ጥሪ እዩ። እተን ምሳይ ዝነበራ ተሓጺበን ወጻ። ሕጂ ኣደይ እያ ደይሰምዐት ደላ፣ ግን ኣደይ ከኣኒ ንኣና ምስ ረኣየት፣ ኣነ ቤት ምሰውራ ስለ ዘለኹ ልባ ሰንፈላል ኣሎ፣ ወይ መይታ ኣላ ወይ ገለ ኮይና ኣላ ድብል ከኣ ሓሳብ ኣለዋ፣ ዋላ ኣይትርኣየኒ። ደሓር ሰን ወጻ፣ ሸውዓተ ቆልዑት እንድየን ኣትየን፣ ሸውዓተ ቆልዑት፣ ሸውዓተ ቆልዑት፣ ሸውዓተ ቆልዑት ገለ ምስ ተባህለ፣ ኮፍ ኢላ ኣብ ደገ ትቆጽረን ንዓን። ሽዱሽተ ወጻ፣ ኣነ ኣይወጸኹን። ምናልባት ኣነ መለለኹዋ፣ እሳ ግን ከተለልየኒ ከማን ኣይምኸኣለትን። ኣጋጣሚ ሓደ እቲ ጽቡቕ ነገሩ ስለ ዝነገረትኒ እውን ጽቡቕ ኣጋጣሚ ነይሩ ክትብል ትኽእል ኢኻ። ምኽንያቱ ኣነ ክሕባእ ክኢለ፣ እተን ከባቢ ክፍለጥ። ኣጋጣሚ ኣብቲ ካንሸሎ እንተንራኸብ ከኣ ካልእ ደይ ጽቡቕ ነገር ምተረኽበ ነይሩ። ናይ ኣምላኽ ይሓይሽ። ሕጂ ኣነ በቃ ተሓብኢ በሊ ይብላኒ፣ ተሓቢኤ። ኣደይ ንዐን ትፈቕደን፣ ሸውዓተ እንድየን ደኣ ኣትየን ትብላ ኣብቲ ካንሸሎ፣ ትፈቕደን ሽዱሽተ። እታ ሻብዐይቲ እንዳ ኣበየላ ትብል። ሕጂ ልባሲ ከይረግአ ውዒሉ። ወህ፣ ዲግዲግ ብላ። ዲግ፣ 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 ዲግ ድብላ። ምኽንያቱ ዘመድቲ ከም ድወፀና ከኣኒ ኣቦይ ኣብዚ ከባቢ ጀማሂር ስለ ዝነበረ ነጊርዋ ኣሎ ነደይ። ሕጂ ወይ ክሰን ክትሓዛ ከለዋ ተሰዊኣ ኣላ ወይ ገለ ኮይና ኣላ፣ ኣበየላ እታ ሻብዐይቲ ትብል ትቆፅረን። እዚ ኩሉ ሰብ ኣብ ቤት ማእሰርቲ ዘሎ ሽቓቕ ከከይዱ ይኽበኪ ውዒሉ በቃ። ኣደይ ከኣኒ ክብድ ኢልዋ ስቕ ኢላ በቃ ውዒላ። ሕጂ ነደይ ከይርእያ ዝኾነ ሰብ ሽቓቕ ከይድ በኽዩ ይምለስ፣ ሽቓቕ ከይድ በኽዩ ይምለስ። ድሕሪኡ እንታይ እሞ ክንገብር ተባሂለን ሓለፍቲ ኣለዋ ኣብቲ ምሩኻት፣ ካብአን ሓለፍቲ እንታይ ንግበር? ምኽንያቱ እሳ ክትሕባእ ኣይትኽእልን እያ፣ ክንደይ ግዜ ክትሕባእ፣ ኣደይ ዘውዲ ከኣ ካንሸሎ ምውጻእ ከኣ ኣይትገድፍን እያ። ስለዚ እንታይ ይገበር? ሕጂ ሓሙሽተ ምስ ኮነ ካብ ካንሸሎ ውሽጢ ኣቲኻ ትዕጾ ኢኻ። ምሸት ተፈቒድካ ክንደይ ከም ዘለኻስ ትዕጾ። ሽዑ ክንነግራ ነደይ ዘውዲ ይብላ። መቸም ሰዓት 5 ኮይኑ። 5 ኮይኑ ተዓጺና፣ ምሸት ምስ ኮነ ኣደይ ርግኣት ትበሃል ነይራ፣ ሓትነና እያ ትብጽሓና። ሰይቲ ኣበይ ሃብተ ከረን እያ። ነደይ ርግኣት ይነግርኣ ነደይ ትብላ፣ ኣደይ ርግኣት ትብላ፣ እወ። ነደይ ዘውድሲ ነዘን ቆልዑስ ሒዝናይ ክንርእየንሲ ኣብቲ ዘለዎ ኢልክስ ኣምጽእያ ክንነግራ ነደይ ዘውዲ ይብላ። ሕጂ ነደይ ትብላ፣ ዘውዲ ሓፍተይ፣ ነዘን ቆልዑ ደኣ ደይ ንርእየን ትብላ። ኣደይ ከኣ እንታይ ክንርእየለን፣ ተካል ዕድለን፣ እንታይ ክንርእየለን ኣቲ ርግኣት ሓፍተይ፣ እንታይ ክንርእየለን ትብላ። ዋ፣ ንዕናይ ንርኣየን፣ ሰላም ከኣ ንበለን፣ ገለ ኢላ ተምጻ። ገፊሕ ሱ ብዙሓት ብሓባር ኢኽን ትቕመጣ። እወ፣ ገገዛ፣ ገገዛ ኮረድዮ ኣለዎ። ሕጂ ካብቲ እንዳ ተን ሲቪል ዘለዋ፣ እቶም ምሩኻት በይንኻ ኢኻ ትድቅስ። ሕጂ ኣብታ ዓባይ ገዛ ናይተን ምሩኻት ኣብኡ እያ ከተምጻ ነደይ ማለት እዩ። እንታይ ክንርእየለን? ዋእ፣ ርግኣት ሓፍተይ ከኣ ነዚአን ክንርእየለን ኢልኪ፣ እዘን ሕማቕ ዕድለን ኣብዚ ተኣሲረን ዘለዋ ብቆልዕተንስ እንታይ ክንርእየለን ኢና ንርኣየን ትብሊ ትብላ። ዋእ፣ ዘውዲ ሓፍተይ ንርኣየን ሰላም ከኣ ንብለን ትብላ። ይመጻ። ድጸልኣ መዓልቲ እያ እሳ። ኣብ ህይወተይ ድጸልኣ መዓልቲ። ኮፍ ትብል ሕጂ ኣደይ ከምዚ ኢላ ኮፍ ኢላ ጥቃይ ስቕ ትብል። ኣደይ ዘውዲ እዚአን ደኣ ቆልዑት ተማሪኸን ድመጻ ገለ ብላ ስቕ ትብል። ኣብዛ ጥቃይ ኮፍ ኢላ። ሽዑ ኣልማዝ ጌታቸው ትበሃል ጓል እዞም እንዳ ወልደ ባይራ ጓል ሓዊ እያ። ኣልማዝ ኣይኮነትን ሽማ፣ ኢንፋክት ጽገወይኒ እያ ቀይራቶ እያ ኣብኡ። ኣደይ ዘውዲ ኢላታ። ምጽላል እንድያ ደኣ ኣትያ ኢላታ። ውይ፣ ደይ ትስዋእ ነበረት ኢላትኒ። ኣቲ ኣደይ ዘውዲ ከምኡ ክትብሊ ራህዋ ክርከብ እንዲ ኢለና። ራህዋ ድርከብ ተትኸውን ንዓኺ ምረሃወክን ነይሩ። ዋይ ኣብ መሬት ዓድኺ ደይ ትቕበሪ፣ ዋይ ኣብ መሬት ዓድኺ ደይ ትቕበሪ ኢላ ጽልል ክትብል ደልያ ሽዑ። በቃ ተትስውኡ ምሓሸ ነይሩ ገለ ኢላ። ሽዑ ኣደይ ዘውዲ ግደፊ ከምኡ ይትበሊ፣ ንምንታይ ከምኡ ትብሊ? ንሕናስ ከምኡ እንዲና፣ ሓንቲ መዓልቲ ክርህወና እንድዩ። ከመይ ገይሩ ርህወክን? ካብ ሓምሻይ ወራር ኣትሒዝክን ካብ ክንደይ ዓመት ተኣሲርክን ኣብዚስ ከመይ ገይሩ ርህወክን? ኣበይ ከተሕልፋያ ከተዓድመ? ከማኽን እያ እምበር ክትሳቐ ገለ ኢላ። መቸም ኣረጋጊኤንኣ ገዛኣ ከይዳ። ንሕና ደቂስና ንጽባሓይቱ ሓሲባ ማለት እዩ። እዋ። ከይረኸበትኪ? ረኺባኒ እኮ፣ ሽዑ ኮፍ ኢላ እኳ ምሳይ የለለይህንን እኳ። እዋ። ኮፍ ኢላ ኣብዚ። ኣብዛ ጥቃይስ ኮፍ ኢላ ከምዚ ኢላ። ኮፍ ኢልና ሪኣትና፣ ኮፍ ኢላ፣ ኮፍ ኢላ፣ ስቕ ኢላ። ከተለልየኒ ትኽእልን እያ ሕጂ ንዓይ። እዋ። ኣነ ኣደይ ክትመጽእ ከላ፣ ክትኣቱ ከላ ኣብቲ ካንሸሎ ሪኣ ኣለኹ። ኣብቲ ገዛ ክትኣቱ ከላ። ኣነ ከለልያ ክእል እየ። ንእሽተ ስለ ዝነበርኩ፣ እሳ ግን ንዓይ የለለየትኒ። እዋ። ኮፍ ኢላ ኣብዛ ጥቃይ። ሽዑ ኣብዛ ጥቃይ ኮፍ ምስ በለት፣ ኣደይ ዘውዲ ኢላታ ኣልማዝ። ምጽላል ደኣ ምስዘን ቆልዑት እንድያ ኣትያ ኢላታ ሽዑ። እውይ፣ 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 እውይ። ደይትስውእን ነበርኪ ሽዑ። ክተሓዙ ከለዉ እሶምሲ ንስኽስ ደይተሰዋእኪ። ዋቲ ኣደይ ዘውዲ ከምኡ ትብሊ? ከምኡ በል እምበር። መዓስ ደኣ ሓሪፍልክን ኣብዚኣ እንዲኽን ተዓጺኽን ዘለኽን፣ ክትጎያ ዝግብኣክን መሰብራኽክን እንዲኽን ኣብዚ ተዓኩሊልክን ዘለኽን። ስዋእ ነይርዋ እምበር ሓደ ኣፊቱ። እዋእ፣ ምጽላል። ጎኒ ንጎኒ ኢኽን ዘለኽን። ወላዲት እያ። ካብቲ ኣብ ቤት ማእሰርቲ ዘሎ ስቅያት ናይተን ተጋደልትስ መስዋእቲ እንድያ መሪጻ፣ እወ። መሪጻ፣ እወ። በቲ እቲ ኒሕ ኣሎ፣ እቲ ሃገራውነት ኣሎ። በቲ ኸኣ ውላድ ኣሎ። በቲ ኸኣ እቲ ዕላማ ኩሉ ነገር እዩ። ጎኒ ንጎኒ ከምኡ ክትብል ኮላ ኣይተሰዓምክንን ዘለኽን? ኣይተሰዓምናን። በቃ እንታይ ምጽላል ይስምዓኪ ኣትያ ሽዑ ንስኺ? ኮፍ ምስ በለት ምጽላል ኣትያ፣ እዚኣን ምጽላል ደኣ ምስአን እንድያ ኣትያ ምስ ተባህለ ኩሉ ሰብ ብኽያት እዩ ጀሚሩ ሽዑ። በቃ ናይ ብኽያት እዩ በቃ ኩሉ ሰብ ካብ ኣደይ ጀሚርካ ማለት እዩ። ኣደይ ጽልል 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 ክትብል ደልያ። ድሕሪኡ ህድእ ምስ በለት በሊ ሰዓምያ እባ ኣደይ ዘውዲ ሰዓምያ ኢለና። ሓፍ ኢልና ሽዑ ተሰዓዒምና በቃ ወዲእና ማለት እዩ። እቲ ብኽያት ዝብለካ ዘለኹ ካብ ንኣቱ ለይቲ ንግሆ እንዲና ኣቲና ንሓስሓስ። ንግሆ ምስ ኣተና ሰዓት 8 ሰዓት 9 ኣይኮነትን እታ ጓል ትነግረና ደላ። ኣደይ ከም ደላ ሽዑ እያ ትነግረና ደላ። ውይ ኣደይ ዘውዲ ደኣ ኣብዚ ኣላ ምስ በለትና ኩላህና ኣይቆረስናን በቃ። ኩሉ ሰብ ኣይቆረሰን በቃ። ኣደይ ዘውዲ ክንደይ ገይራ ኣላ ካብ ትእሰር ሽዑ? ሽዑ